ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሰላም ሰላም ሰላም። ከመይ ውዒልኩም? ከመይ ኢልኩም ቀኒኹም? ከመይ ኢልኩም ኣለኹም? ኩሉ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እንተሎ፣ እቲ ዋጋ ዝኸበረ ዝኸፈለሉ እንተሎ ህዝብና ህዝቢ ኤርትራ እዩ። እሞ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ መደብና መደብ ደቂ ሓደ ልቢ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ኣብቲ ፖስት ገይረ ዘለኹ ካልኣይ ክፋል እዩ። ስደትን ብድሆታትን ከመይ ኣሎ ንዝብል ሎሚ ምሸት ከምቲ ቃል ዝኣተኽልኩም ናይ መስመር ቴሌፎን ክኸፍተልኩም እየ። ከመይ ኣሎ ስደትን ብድሆታትን ዝብል ናይ ሎሚ ምሸት ካልኣይ ክፋል በዚ ክነምስ ኢና። ስለዚ ናባኹም ጆባእ እብለኩም። ኩልኹም ብፍላይ ኣብቲ ከባቢ እስራኤል እተለኹም እቲ ብድሆታት ናብኡ ገጽና እንተበልና ይሓይሽ። ኣብዚ ናይ ኣውሮጳ ምናልባት ከም ሓሳብ ክንህብ ንኽእል ኢና፣ ግን ምናልባት ግን እቲ ቀንዲ በዓል ጉዳይ እቲ ስደትን ብድሆታትን ደጋጥሞም ዘሎ፣ ክሰርሑ ኢሎም ከይዶም እንታይ እዮም ዝኾኑ ዘለዉ፣ ስለምንታይ መንእሰይ ኤርትራ ኣብ ዝኸዶ ሕድሕድ ምቅትታል መጺኡ፣ መበገሲኡ ኸ እንታይ እዩ? ናይ ሎሚ ምሸት ዛዕባና ብፍላይ ትርር ዝበለ ኣብዚ እዩ። ምናልባት ከምቲ ዝሓለፈ ኣብ ጭንቀት ዘድሃበ ነይሩ። ጭንቀት ስለምንታይ? ጭንቀት እንተሎ እንታይ ኢኻ ክትገብር ዘለካ? ክትነብዕ ድዩ ዘለካ? ክትበኪ ድዩ ዘለካ? ክትተብዕ ድዩ ዘለካ? ዋላ ርእስኻ ክተድንን ኣብ ዝብል ዘተ ኢና ኣብ ኣምሆይ ነይርና። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ኸኣ ሎሚ ምሸት ብኸምኡ ኢና ክነምስ እሞ፣ ስለዚ ሰናይ ምክትታል። ከምቲ ወትሩ ኸኣ ኩሉ ግዜ ኣብቲ ናይ ሎሚ ምሸት መደብና መደብ ደቂ ሓደ ልቢ ኩላህና ሓቢርና፣ ብፍላይ እቲ ናይ ሎሚ ምሸት ፕሮግራምና ቴሌፎን ዕድል እንተሂበኩም፣ ምናልባት ብፍላይ እቶም ኣብኡ ዘለኹም ኣብ እስራኤል ንዓኹም ዕድል ክበኩም ብቐዳምነት እደሊ። ኣብ ካልኦት ዘለኹም ከኣ ምናልባት ህልው ኩነታት ትከታተልዎ እሞ ክኸውን ዘለዎ ትብልዎ ነገር እንተሎ ንዓኹም እውን ክበኩም እየ። ግን ምናልባት ሓንቲ ግዜ ኩሉ ግዜ ኣብዚ መደብና መደብ ደቂ ሓደ ልቢ ዘይፍቀድ ነገር እንተሎ ካብ ኣርእስቲ ወጻኢ ዘይምዝራብ እዩ። ኣርእስትና ብዛዕባ ስደትን መኸተኡን ከመይ ይገጥመና ኣሎ ንዓና ንኤሪትራውያን፣ ንስደት ንምክቶ ኣለና ዶ ይምክተና ኣሎ እያ። ካብኡ ወጻኢ ዝኾነ ሰብ ክዛረብ ኣይፍቀዶን እዩ ኣብዚ መደብና መደብ ደቂ ሓደ ልቢ። እሞ ሰናይ ምክትታል ንዓኹም፣ ሰናይ መደረ ኸኣ ንዓይ። ስለዚ ክትድውለይ ትኽእሉ ኢኹም፣ ብፍላይ ኣብ እስራኤል ዘለኹም ማለት እዩ። ብፍላይ ኣብዚ ናይ እስራኤል ዘለኹም፣ ካብ ዝኾነ ይኹን እየ ዝብል ዘለኹ፣ ናይ እስራኤል ተጠቃዒ ኹን ኣጥቃዒ፣ ቀታሊ ኹን ተቐታሊ፣ እንታይ እዩ ዘሎ እቲ ጸገም ክፈልጥ ስለ ዝደሊ። ስለዚ ሕጂ እቲ ጸገማት ከኣ ምፍታሕ ስለ ዝኣበየና፣ ብዝያዳ ግን ተም ኣብኡ ዘለኹም ንዓኹም ዕድል ክንበኩም። ስለዚ ሰናይ ምክትታል ግበረልና። ብሓፈሻ እንተለኹም ግን ሰላም ክትብሉኒ ትኽእሉ ኢኹም፣ ክትድውሉለይ ከኣ ትኽእሉ ኢኹም ብቐጥታ፣ ወይ ከኣ ሃይ በሉኒ። ምናልባት ግን ኣብታ ናይ ብኣምሆይ ስጋብ ትድውሉለይ ማለት እዩ፣ ስጋብ ትድውሉለይ ምናልባት ኣብቲ ናይ ብኣምሆይ ገለገለ ሕቶታት ፕራይቬት ዝመጸኒ፣ እቲ ሰብ ዝጭነቕ ዘሎ ባዕላቶም እዮም ዘጨንቕዎ ዘለዉ፣ ይጸርፍዎም ኣለዉ፣ እቲ ጸርፊ ከዓ ምጽዋር ስእንዎ ኣለዉ። ሕማቕ ነገር ይገብርዎም ኣለዉ። እዚ ብፍላይ እዚ ናይ ቲክቶክ እዩ ቀንዲ ሳዕቤን መጺኡ ዘሎ። እዚ ዝብል ሕቶታት ወይ ከዓ ከም ርእይቶ መጺእኒ ኣብዚ ናተይ ፕራይቨት ማለት እዩ። ምናልባት ኣነ ግን ከም ሄኖግ እንታይ እየ ዝብል፣ ጭንቀት ኣብ ነፍሲ ወከፍ ዘሎ ተፈጥሮ እዩ። ልሙጽ መገዲ ክትጽበ ይብልካን ኤርትራዊ። ልሙጽ መገዲ ጥራሕ እንተኾይኑ ከማን ክትበልሕ ኣይትኽእልን ኢኻ። ከም ተመክሮ ሄኖግ እየ ዝብለኩም ዘለኹ። ልሙጽ መገዲ እንድሕር ጥራሕ ትኸይድ ኮንካ ንፈጣሪኻ ትርስዕ፣ ንስድራ ቤትካ ትርስዕ፣ ንዓርክኻ ትርስዕ፣ ንቤተሰብካ ኻ ትርስዕ። ልሙጽ መገዲ ክህሉ ኣብ ህይወት ክንጽበ የብልናን። ልሙጽ መገዲ ጥራሕ እንድሕር ኮይኑ ኸ እንታይ እዩ? ብዙሕ ኣብ ህይወትና ለውጢ ክነምጽእ ኣይንኽእልን ኢና። ኩሉ ግዜ እንታይ እዩ? ዝኾነ ሽግርን መከራን ክህሉ ክእል። ወዲ ገንዘብ መርሓባ ሓቢቢ እየ። ዝኾነ ሽግርን መከራን ክህሉ ኣለዎ። ክህሉ ኣለዎ ኢልና ኩን ኣይኮናን። እንተጋጢምና ከም ዘሎ ክንኣምን ኣለና ማለት እየ። ግን ሽግር መከራ እንታይ እዩ? የብልሓካ እዩ። ስለዚ የብልሓካ እዩ ክብል ከለኹ ኣነ ከም ተመክሮ ናተይ ማለት እዩ። ኣብ ህይወተይ ልሙጽ መገዲ ጥራሕ ተጓዒዘ ኣይፈልጥን እየ። እኳ ደኣ ሓርፋፍን ጸላምን እየ ድጓዓዝ ኣብ ህይወተይ። ንምንታይ ሓርፋፍን ጸላምን ግን እንታይ ጠቒምካ ሄኖግ እንተትብሉኒ ከም ናተይ? የብልሓካ እምበር፣ የትረካ እምበር፣ ዘይትፈልጦ ባህርያት እምበር ሕድረልካ። ምኽንያቱ፣ ገርህ ዝነበርካ ጎራሕ ገብረካ። ሻላ ዝነበርካ ኸ ኣዚኻ መስተውዓሊ ከም ትኸውን ገብረካ። ምኽንያቱ ተደጋጋሚ ኣብ ህይወትካ እንድሕር ጭንቀትን መከራን ዝመጽእ ኣሎ፣ ኩሉ ግዜ እንታይ እዩ? እዚ የብልሓካን የንፍዓካን እዩ። ምኽንያቱ ዘይነበረካ ባህርያት እንድሕር ዝመጸካ ኣሎ ኣብ ህይወትካ፣ ንህይወትካ ከም ትፍትሽ ከኣ ገብረካ። ስለዚ ሕጂ እቲ ኣብዚ ቲክቶክ ዝግባር ዘሎ ኣነ እኳ ይብለይን ሓቂ ሓሽንትን ቆሪጽኩም ትሰድዎ ዘለኹም፣ ግን ቲክቶክ ንዓይ፣ መራኸቢ ብዙሃን ናይ ዕቡዳት እዩ። ወይ ከዓ ደይ መደይ ኢልካ ዝተሰርሐ ንወዲ ሰብ ኣእምርኡ ጅሆ ንምትሓዝ እዩ። ምኽንያቱ ሓደ እንታይ ጋምሊን ቁማርሲ፣ ወይ ካዚኖ ብሎ በዚ ናይዚ ዓዲ ቁማር እዩ። ሕጂ ኣብኡ ፀወታ ቁማር ኣሎ፣ ኣብኡ ፀወታ እዚ ቁማር ከዓ ብህይወትካ ኣሎ፣ ብግዜኻ ኣሎ፣ ኩሉ ወርቃዊ ግዜኻ ትሕምሽሾ ማለት እዩ። ከምዚ ቁማር ኢኻ ኣብኡ ትኣቱ። ከምቲ እዞም ቆራሪፆም ትሰድዎ ትሪእዎም፣ ድዒ ክፈሉ ድዮም ኣይክፈሉን፣ ኣነ ዘይፈልጦ ብዙሕ ኣነ ክዛረብ ኣይደልን እየ። ብሓፈሻ ግን እቲ ናይ ቲክቶክ እንታይ እዩ? ዝበዝሕ ሰብ ሕጂ ካብቲ፣ ስነ ኣእምራዊ ጭንቀት ከምፅእ ኣለዎ ከም ተመክሮ እንታይ እዩ? ዘይተደልየ ወልፍታት ምውሳድ እዩ። ዘይተደልየ ወልፍታት እንታይ ማለት እዩ? ሽጋራ ኣሎ፣ ዘይተደልየ ወልፊ እዩ። ካልእ ዕፀ ፋርስ እውን ኣሎ፣ ዘይተደልየ እዩ። መስተ ኸ ልዕሊ ዓቕምኻ ምስታይ፣ ብፍላይ ድራይ፣ ብፍላይ ድራይ እንድሕር ኮይኑ፣ እዚ ሕጂ ዘይተደልየ ወልፍታት ይበሃል። እዚ ዘይተደልየ ወልፍታት እንታይ እዩ ደምፃልካ? ኩሉ ግዜ ኣይትስተ ማለት ኣይትስከር ማለት ኣይኮነን፣ ወይ ዝኾነ ነገር ወልፈስ ክህልወካ ጠቕላላ የብሉን ማለት ኣይኮነን። እንተ ወሲድካዮ ነቲ ውሳነ ፈትኖ፣ ፈተና ሓደጋ ኣይኮነን። ምስ ፈተንካዮ ግን ልዕሊ ዓቕምኻ እንድሕር ኮይኑ እንታይ ኢኻ ክትገብሮ ደለካ? ጠጠው ኣብሎ። ምኽንያቱ ጸዓዱ ከም ናትና ከይመስለኩም። ኣነ ኩሉ ግዜ እንታይ እዩ፣ ንሕና ንዕኦም ክንመስል እንድሕር ኮይንና ጠቕላላ ኣይንመስልን ኢና። በርከ ንሳቶም ዋላ ኣብ ጸላም ኣትዮም ቀልጢፎም እዮም ዝወፁ ዝበዝሑ። ፕሮፌሰር ይኹን ዶክተር ይኹን ብፍላይ እዚ ናይ ወልፍታት ዘይጠዓሞ ጻዕዳ ዝኾነ ነገር የለን። ኮፍ ኢልካ ዋላ ምስ ፕሮፌሰር ዕልል፣ ምስ ዶክተር ዕልል፣ ኣብ ንእስነቶም እንታይ ጌርካ ኢልካ ዕልሎ እሞ ኣብ ንእስነቶም ዝሓለፍዎ እንተሰሚዓ ኩሉ ነገር ሰብ ክፍትን ኣለዎ እዮም ዝብሉ። ምኽንያቱ እንተዘይፈቲንዎ ብዛዕባኡ ይሓስብ ይብሉኻ። ፈቲንዎ ግን ቀልጢፉ ወፅእ። ናትና ከም ልምዲ ግን ሽጋራ ዝሰቲ ሰብሲ ገድፎ ይክእልኒ። እንታይ ድብለካ? ንጥሪ ንዓመታ ሓዳሽ ዓመት ክገድፋ ይብለካ። ፋስጋ ክገድፋ እየ ድብለካ። ሕጂ ናትና ባህርን ባህርያቶምን ኣይፈላለን። መንታሊቲ ናትናን ናቶምን ከዓ ኣይፈላለን እዩ። እሶም መሃዝቲ እዮም፣ ፈተንቲ እዮም። ክትምህዝ እንተኾንካስ ክትፍትኖ ኣለካ። ንሕና ግን ከምኡ ኣይኮንናን። ኣብ ፈተነ ምስ ኣተና ክንወፅእ ኣይንኽእልን ኢና። ሕጂ ንምንታይ ናብ ፈተነ ንኣቱ ግን እዩ ትሕቶ ሕጂ። ብፍላይ እዚ ብፍንጫኻ ዝውሰድ፣ ብፍላይ እዚ ገለመለ ዝውሰድ እዚ ናይ ዕፀ ፋርስ ዝኾነ ኤርትራዊ ንዓና ባህርና ኣይኮነን፣ ባህልና ኸ ኣይኮነን። ይትበዝሕ እንድሕር ሪኢኻ ከዘራረቡ ከለዉ እንዳለ ዝዛረብ እንድሕር ኮይኑ ሰብ ናይ ፍንጫ እዩ ዝወስድ። ከም ተመክሮ ናተየ እንድሕር ዝብል ኮይኑ ሰብ እዛ ፍንጩ ፋንፋም ኢላ እያ። ካልእ ኸዓ ድራይ ሒዝካ ኸዓ ምኻድ ኣሎ። ኣብ ጽርግያሲ ድራይ ሒዝካ ምኻድ፣ ዊስኪ ኣሎ፣ ጂን ኣሎ፣ ካልእ ኣሎ፣ ካልእ ቮድካ ኣሎ፣ ሒዝካ ንዑ ኸዓ ምኻድ ኣሎ። ዋላ መገድስ ከምዚ ናይ ማይ፣ ዋ፣ 40 ቮት ዘለዎ መስተ ሒዝካ ክትከይድ ኣብ ገዛኻ ከማን ንጋዳ። ገዛኻ እንታይ እዩ? ጥዑም ብልዒ በሊዕኻ፣ ስጋ ዘለዎ በሊዕኻ፣ ገለመለ፣ እሱ ከማን ንቡር ዘለዎ እሳታት እያ። እዚ እንተኾይኑ ሕጂ ንዓኻ ኣይሃስየካን እዩ። እቲ ልዕሊ ዓቕምኻ እንድሕር ኮይኑ ሕጂ ምናልባት እንድሕር ከም ተመክሮ ትሪኦም ኮንኩም ኣብ ዓድና ጂን ኣረቂ ዝሰቲ ሰብ ኣብ ዕብየቱ እዚአን ፈጥፈጥ እየን ድብላ እዚአን። ከምዚ እዮም ድብሉ። ኣብ ዕብየቱ ብብዝሒ ድወስድዎ። ሕጂ ሕማም ከምኡ የለን ማለት ኣይኮንኩን፣ ግን ድበዝሑ ከምኡ ይሕዞም እዩ። እዚ ሕማም ናይ ኣካላትካ ምፍጥፋጥ ይሕዞም እዩ። ንምንታይ? ኦሮማይ ነቲ ኣካላቶም ሕጂ እንታይ? እቲ ኣልኮል እዩ ተሃሲዎም ማለት እዩ። እዚ ብዛዕባ ንብሎ ዘለና ብዛዕባ ዕፀ ፋርስ ግን ንመንእሰያትና መብዛሕትኡ ግዜ ክዛረቡ ክትሰምዖም ከለኻ ንዓለምሲ ይቐብፅዋ። ዓለም ዝቐብፃ ወይ ንዓለም ንህይወቱ ከዓ ስቕ ኢሉ ሻላ ኣነ ሓርድ ኣለኹ ብላማ ይሓርድ ኣለኹ ብኻራ እንድሕር ዝብለኒ ኮይኑ ሰብ ተጨኒቑ ኣይኮነን። እንታይ ዳ ልዕሊ ዓቕሙ ዘየድልዮ ነገር ወሲዱ ኣሎ። ንምንታይ ኢኻ ዘየድልየካ ልዕሊ ዓቕምኻ ትወስድ ግን? እዚ መዓስ ኢኻ ትሓስቦ? ብህይወትካ ከለኻ፣ ገንዘብካ፣ ወርቃዊ ግዜኻ፣ ስድራ ቤትካ፣ እዚ ኩሉ ተሰዲድካ መጺኻ፣ እዚ ኩሉ ንኣደን ነቦን ወርቂ ዘይብለን ኣዴታት ገዲፍካ መጺኻስ ኣብ ዘይተደልየ ክእትወካ ዝገበረካ ምኽንያት እንታይ እዩ? ሰብ ምጽእ ምስ በለስ ተጨኒቐ ክብል ይኽእል እዩ። ምኽንያቱ መጺኤ ገዛ ኣይረኸብኩን፣ ስራሕ ኣይረኸብኩን፣ ህይወት ከቢድኒ፣ ኣብ ጽርግያ ምሕዳር ምስ ጀመርኩ እየ ወሲደ እየ ክብለካ። ንዓና ንኤሪትራውያን ግን ከምኡ ኣጋጢምና ኣይፈልጥን እዩ። ተመክሮ ናይ ኣሜሪካ የብለይን፣ ተመክሮ ናይ ካናዳ የብለይን፣ ተመክሮ ናይ ኤውሮጳ ግን ኣለኒ። ተመክሮ ናይ ካናዳን ናይ ኣሜሪካን እውን ካብ ኣዕሩኽተይ ዝወረስክዎ ከኣ ኣለኒ። ስለዚ ሰብ ምጽእ ምስ በለ መሕደሪ እንተሲኢኑ ተጨኒቐ ይብል እዩ። ንሕና ኤርትራውያን ሲ ከማና ዝሃቦ እግዚኣብሔር ጸጋ የለን። ስለዚ ከማና ዝሃቦ ጸጋ ድየለስ እንታይ ኮይኑ እዩ ናብ ዘይተደልየ ነገር ዝኣቱ? ኣብ ጽርግያ ዝረኣዮ እዩ። ሰብ ሓደ ክስሕብ ሪኦ፣ እዚ ጨጉሩ ለኻኺቦ ሪኦ፣ እዚ ስሪኡ ኣምሊቑ ሪኦ፣ ትርጉሙ ግን ኣይፈልጦን እዩ። እመኑኒ፣ ትርጉሙ ዝፈልጦ ነዚ ሰብ የለን። ንምንታይ ትርጉሙ ዝፈልጦ ሰብ የለን ዝብለኩም? ሓደ ፕሮፌሰር ማስተር ዘበለ ጸጉሩ ድልየቱ ክገብሮ ክእል እዩ። ንዑ ሪኤ ኢለ ግን ኣነ ከምቲ ናቱ ኣይገብርን እየ። ንምንታይ? እቲ እሱ ዝበጽሖ ደረጃ ኣይበጻሕኹን። ስኻ ሓንጎልካ ባዶ ኣቀያይራ ክዳንካን ጨጉርኻን እንድሕር ኮይኑ ግን ካልእ ኣይኩን፣ ቅድም ብትሕቲ ጨጉሪ ዘሎ ምቅያር ክህሉ ኣለዎ። ኣነ ተሰቂሩለይ ይስቆር እየን ዋላ እንተ ተድሊ ነይሩ ቁም ነገር ከማን። በርከ ንምንታይ እየ ተሰቂረ ቅድም ክፈልጥ ኣለኒ። ሕጂ ኩሉ ግዜ ነዚ እንድሕር ዘይፈልጥ ኮይነ እንታይ ደኣ እሞ ኣነ ደኣ ትገብር ዘለኹ? ስረ ከምልቕ ኣለኹ። ትርጉሙ ክፈልጦ ኣለኒ ቅድም። ወዲ ሰብ እኮ ቁልፊ ኣለዎ ተባዕታይ። ብዘይ ቁልፊ ስረ ይለብስን ይባና ነውሪ እዩ። ቁልፊ መግለጺ ናይ ሓደ ሰብኣይ እዩ። ዕጥቂ ናይ ሰብኣይ እዩ። ብዘይ ቁልፊ ሰብኣይ እንድሕር ኮይኑ ኣብ ዓድና ሓደ ሙሽሙሽ ሰበይታይ እዩ ዝበሃል። ቁልፊ ካብ ታሕቲ ጌርካ ናብ ላዕሊ ጌርካን ግን እንታይ እቲ ትርጉሙ እንተ ትፈልጥ፣ ኣብ ታሕቲ ጌርካ ቅስቱምኻ ተራእዩ፣ መዓኮርካ ተራእዩ፣ እንታይ ኢኻ ትረብሕ ዘለኻ ስኻ ሕጂ? ወሳብ ሜን ይብለካ። ወሳብ ሜን ዝበሃል ወይ ከዓ ሓያል ስነ ጥበባዊ እዩ፣ ሓያል ፕሮፌሰር እዩ። ኣብቲ ዝበፅሖ ቀደም ንሱ ከምኡ ክገብር ሪአ ኢለ ማይ ትመስል ማኪና ናይ 200,000 ዝረኽቦ ወሳብ ሜን ኢሉ ኣብዚ ጠልጠል ኣቢሉ ኸይድ ድብፃሕ በፂሑስ ድልየት ትገብር ኣሎ። ንስኻ ኸ ነታ ናቱ ትቐድሓ፣ ሓደ ህቡብ እዩ፣ ሓደ ወይ ከዓ ውሩይ ኢልካስ ነቲ ናቱ ክዳን ኣካዳድና ስታይል ትወስድ። ዋ፣ ወዲ ሰብ ኣብ ኣእምሮኻ ቅድም ከምቲ እሱ ዝበፅሖ ብፃሕ። ስኻ ሽዑ ክዳን ምቕያር ተርክበሉ ኢኻ፣ ፀጉሪ ምልካይ ተርክበሉ ኢኻ። ወላ ነተን ኣዋልድ እየ ድብል ኣለኹ። ልዕሊ ዓቕምኽን ኣብዚ ትልከያ፣ ኣብዚ ደይተኣደነ ገለመለ ተጣፋጢፍክን ትመፃ። እሱ ንገዛእ ርእሱ እንታይ እዩ? እዚ እንታይ ርእሲ ምትሓት እዩ። ርእስኻ እንድሕር ተትሕት ኮንካ፣ እንድሕር ዘይተለኸኻ ኣብዚ ገለመለስ ክፍእቲ ክኸውን እዩ። እግዚኣብሔር ዝሃበካ ተፈጥሮ ዓቅቦ። ደይናትካ ግን ኣይናትካን እዩ። ደይናትኪ ገጽ ተለኺኺ፣ ደይናትኪ ኣለባብሳ በዚ ድቕልቀል ገለመለ ተኸዲንኪ፣ እዚ እውን ንዓኺ ንጓል ኣንስተይቲ ኣየመልክዓልክን እዩ። እዚ ትልከዮ ዘለኽስ እንታይ እዩ? ናይ ገጽ ጸገም ኣለኪ ድዩ? ምኽንያቱ ዝዓበየ ሰብ እዚ እንታይ ዝበሃል ይጭምደድ እዩ። ምናልባት ገለመለ ወይ ገለመለ፣ እዚስ ከጋጥመካ ብኽእል እዩ። ኣብ ዕብየትካስ መሸፈኒ ጥቀምሉ ኾኑ ንሳቶም። ፍጥር ከይበልኪ ማይ ዝመስል ገጽ ከለኪ ግን ኣብቲ ርእሲ ማይ ዝመስል ገጽ ካልእ ኸኣ ትልከይ። ንምንታይ? ዋላ እቶም ከምኡ ዝልከያ ገሊአን ሌጋንቲ ዝኾነ ስራሕ ዘለወን፣ ሌጋንቲ ዝኾነ ኣተሓሳስባ ዘለወን፣ እቲ ድብጻሕ ዝበጽሖ እየን ከምኡ ዝገብራ። ናቱር ኢዝ ናቱር። ሰብ ኣብ ዓድና ቅጫ ወዲ ዓከር ኢልና፣ ቅጫ ወዲ ዓከር ክትደሊ ብዛ ዓዲ ጻዕዳ ከይበልዕ ኢላ ትደሊ ትውዕል ኣላ። ናቱር እዩ፣ ተፈጥሮ እዩ። ናቱር ክትደሊ ሰብ እያ ትደሊ ዘላ። ናቱር ገጽኪ ክተባላሽዊ ልዕሊ ዓቕምኺ ኣካዳድና ዝተቐደደ ገለመለ ምኽዳን ካበይ ኣምጺኽዮ? ስለምንታይ? ተቐደደ ክትክደን ከላ ሓንቲ ጓል ኣንስተይቲ ወይ ዝተቐደደት ገለመለ ተኸፋፈት እንተሪኢኺ እቲ እሳ ዝበጽሐቶ ደረጃ በጻሕ። መጀመርያ እሳ ትምህርቲ ወዲኣ ማስተር ኣቢላ ፕሮፌሰር ኣቢላ ዶክተሬት ኣቢላ እያ ከምኡ ትገብር ዘላ። እስኺ ኸ ከምኡ በጺሕኺ እንታይ ደኣ ከምኡ ክዳን ጥራሕ ሪኤ ክስቶ ትበሃል በቃ ከምዚ ክትገብር ሪኤ። እዚ ኸኣ ርእስኻ ዘይምእማን፣ ርእሰ ምትሓት ይበሃል። እዚ ርእሰ ምትሓት ኩሉ ግዜ እንታይ እዩ? ካልእ ሰብ ክትመስል፣ ካልእ ተወሳኺ ኸኣ ንነብስኻ ትህቦ፣ ዋላ እቲ ብላዕሊ ትገብርኦ ማለት እዩ። ዋላ ንጸጉርኻ ሕጂ፣ ጸጉርኻ ክትለኽዮ እንድሕር ኮንካስ እንታይ ኢኻ ኮንካ? ሸይብካ? ካልእ ሕብሪ ክበኒ፣ እንታይ ካልእ ሕብሪ ክበካ? ቅድም ብታሕቲ ዘሎ ሕብሪ ቀያይርካዮ ዲኻ? ናይ ምዕባለ፣ ናይ ስልጣነ፣ ናይ ንቕሓት፣ ናይ ሃገራውነት፣ ናይ ባህሊ፣ እዚ ኩሉ እዚ ናይ ታሪኽ መሊእካዮ ዲኻ ቅድም ርእስኻ? እቲ ሓንጎል ምስ መልአ ናይ ጨጉሪ ምቕያር፣ ናይ ክዳን ምቕያር ከኣ ነርክበሉ ኮይኑ ይስምዓኒ። እዚ ሰብ ቀቲሎሞ ክስቶን ክስቶን ተሓተት እዮም። እዚ እንታይ ይመስለኒ? ዋላ እቶም ከምኡ ኢልኩም ትሓቱ ዘለኹም እዮም ሃውቲትኩም። ንዓይ ሰብ ኣጨኒቑ፣ ጸሪፉ፣ ገለመለ ህይወተይ ኣብ ህይወት ፈተነ ከእትወኒ መን ይበሃል እዚ? ንጸላኣየ ክስዕሮ ተኾይነ እኮ ክቑዝም ኣለኒ። ንጸላኣየ ክስዕረኒ ተኾይኑ ክቑዝም ኣለኒ። ክስዕረኒ ተኾይኑ ሕማቕ ነብሰይ ደርብየ ክኸይድ ኣለኒ። እወ፣ ጸላኢኻ ሽዑ ድሕጎስ። ንጸላኢኻ ክስዕሮ እንድሕር ኮንካ ካብቲ ዝነበረካ ሓይሊ ወስኽ። ኣመሻሽጣኻ፣ ኣከዳድናኻ፣ ኣመጋግባኻ፣ ህሉው ኩነታት ናትካ ኦፍ ክትከይድ ኣለካ ልዕሊ እቶም ጸላእትኻ። ስኒ ጸላእትኻ ብኸምኡ ኢኻ ትስዕሮም እምበር፣ ጸላእትኻ ስለ ዝበኸኻ፣ ስለ ዝሞትካሲ፣ ብሰንኪ ክስቶ እዮም መይቶም፣ ሓሙሽተ ሰብ ዶ፣ ኣርባዕተ ሰብ ዶ፣ ክስቶን ክስቶን እዮም ተሓተቲ። እንታይ ገይሮሞ? እንታይ ገይሮማ ነታ ከምኡ ትገብር? እቲ ህይወታ ትሕልፍ ዘላ፣ ድሕልፍ ዘሎ። ዋ፣ ጸሪፎሞ፣ ከምዚ ኢሎሞ ዶ ከምዚ? ዋ፣ እንድሕር ዓቕሚ ዘይብሉ እንታይ ክገብር ወፂኡ? እንድሕር ዓቕሚ ዘይብላ እንታይ ክትገብር እያ ወፂኣ ኣብዚ ማስ ሜድያ? ኣብዚ ማስ ሜድያ ናይ ዕቡዳት ምዃኑ ትፈልጥ እንዲኻ። ትዓብድ እንድሕር ኮንካ ዕብድ። ምስ ዝዓበዱ እንድሕር ስኻ ኣነ ጥዑይ ኮይነ ክወፅእ እየ ትብል ተኾንካ ኸዓ ክእለት ክህልወካ ኣሎ። ክእለት እንተዘይብልካ ዋንታ ክትገብር ትኣትዎ። ዝኾነ ይኹን ሰብ ህይወቱ ባዕሉ ዘጥፍኦ ግን ሓታቲ ነብሱ እምበር ንዝኾነ ሰብ ዝሓቶ ሰብ የለን። ክስተጽልእዎ፣ ክስተጽልኣያ፣ ክስተጽልእዎ፣ እዚ ስእልካ ሃተውተው እየ ድብል ኣነ። ስለዚ ምናልባት እቲ ከምዚ ገይሮም ክስቶ ክሕተተሉ ኣለዎ ገለመለ፣ እዚ ኣውፅኦ ካብ ሓንጎልኩም። ህይወቱ ዝቐተለ ሰብ ተሓታቲ እምበር፣ ተሓታቲ ነብሱ እምበር ተሓታቲ ኣይኮነን። ገንዘቡ ተበሊዑ ዶ፣ ገንዘባ ተበሊዓ ዶ፣ ገለመለ፣ እሞ ገንዘባ ተበሊዓ፣ ገንዘቡ ተበሊዑ ብሕጊ እዩ ዝሕተት። ብሕጊ እዩ ዝሕተት። ወይ ከዓ ቁማር ተባሂልካ ኸዓ ትኣምነሉ በፅጠጥ። እዚ ሕጂ እንታይ እዩ? ነቶም ጸላእትኻ ግን ሰዓሮም። ሎሚ 10,000 በሊዓትካ ወይ 20,000 ከመይ ጌርካ ትእኽለን ኣብ ሓጺር ግዜ? ስኻ ጸዓሮ፣ ነታ ጸላኢትካ ወይ ነቲ ጸላኢኻ ክትስዕሮ። ሕጂ ኩሉ ግዜ ከምዚ ግን ተጻብኦ የለን ማለት ኣይኮንኩን። እዚ ድብል ዘለኹ ተጻብኦ ናይ ምንታይ? ናይ መናፍስቲ ተጻብኦ ኣሎ። ኣነ ንኹሉ እየ ዘርክበሉ። ቤተ ክርስቲያን ክኸይድ ይደሊ ወይ ይኸይድ ይኸውን፣ ክጸሊ ደሊ ወይ ይጽሊ ኸውን። ንምንታይ ክፈልጦ ኣለኒ ንዑ ኸዓ? እቲ ናይ መንፈስ ዝበሃል መንፈስ ናይ ሰይጣን ኣሎ፣ መንፈስ ከዓ ናይ እግዚኣብሔር ኣሎ። ኣየናይ መንፈስ ንዓኻ ዕግበት በካ? መንፈስ ናይ ሰይጣን ምብካይ፣ ምቁዛም፣ ነብስኻ ምጥፋእ እዩ። መንፈስ ናይ እግዚኣብሔር ከዓ ባህታ፣ ሓጎስ፣ ደስታ እዩ። ስለዚ ሕጂ እቲ ናይ ሰይጣን ተጻብኦ እውን ኣሎ፣ ከም ተመክሮ ናተይ ብዓይነይ ዝረኣኽዎ ብእዝነይ ዝሰማዕኽዎ እውን ኣሎ። ጠንቋሊ ድበሃል ኣሎ፣ ደፍተራ ድበሃል ኣሎ፣ ከምዚ ጌርካ ሕምሞ፣ ከምዚ ጌርካ ሕምማ፣ ከምዚ ጌርካ ቅተላ፣ ከምዚ ጌርካ ቅተሎ፣ ኣጸልሎ፣ ኣጸልላ፣ ከምዚ ግበራ፣ እዚ ኣሎ። ሕብረተሰብና ክንኣምነሉ እንድሕር ኮይንና ግን ኣብ እምነት ክንህሉ ኣለና፣ ነዚ ክንፈልጦ። እምነት ክርስትና ኹን እምነት ምስልምና ብዘየገድስ፣ እዚ ከም ዘሎ መዓስ ኢኻ ትፈልጦ? ምስ ተፈተንካ ኢኻ ትፈልጦ። ከይተፈተንካ እንታይ ሰብ እንታይ ድዩ ዓቕሚ ኣለዎ፣ እንታይ ድዩ ዓቕሚ ኣለዋ፣ እንታይ ከይትገብረኒ እዩ ዝበሃል። ሓቀይ? እንታይ ከይትገብረኒ፣ እንታይ ድያ ከይትገብረኒ። ግን ምስ ተፈተንካ ትፈልጦ። ከይተፈተንካ ግን ኣይትፈልጦን ኢኻ። ከምኡ ዓይነት ግን ኣሎ ድዩ? እወ ኣሎ። የለን ዝብል ሰብ እንተሎ ዓሻ ጥራይ እዩ። ብኸመይ ደኣ ኢኻ ትስዕሮ? ብኸመይ ደኣ ኢኻ ትስዕሮ እንተኾይንካ ናቱ ዝኾነ ነገር ከኣ ተመክሮ ክህልወካ ኣለዎ። መዓስ ምስ ተፈተንካ? ንቤት እግዚኣብሔር ትኸይድ እሞ እንታይ ለውጢ ረኺብካ? ካብ ቤት እግዚኣብሔር ርሒቕካ እንታይ ለውጢ ረኺብካ? እዚ ሕጂ ፈተነ ክመጸኩም ከሎ ከማን ኣብ እግዚኣብሔር ምጽጋዕ እምበር ኣብዚ ዘለናዮ ዘመን ናይ ሰይጣን መንፈስ ዝነገሰሉ፣ ታቦት ዘይብሉ ዓዲ፣ ገዳም ዘይብሉ ዓዲ፣ ፈለስቲ ዘይብሉ ዓዲ፣ ናይ ጸሎት ዘይብሉ ዓዲ ኢና ዘለና። ስለዚ ሰይጣውንቲ ዝነገሱ ዓዲ ኸዓ መን እዩ ሰይጣን እንተልካኒ ግን ሰብ እዩ ሰይጣን እምበር ሰይጣን ዝበሃል የለን ኣብዚ ዓለም። ንሰይጣን መን እዩ ዝኸዶ? ሰብ እዩ ዝኸዶ። ኣነ ብናተይ ተመክሮ ክዕለኩም ንእሽተይ ኣብኡ ከሎ ብላዕሊ እየ። ንሰይጣን ሲ ሰይጣን ከምዚ ገይሩ ንብል። ኖ፣ ሰይጣን እንተዘይኬድካዮ ኣይመጸካን። ንሰይጣን ግን ሰባት ክኸድዎ ግን ኣነ ብዓይነይ ርእየ፣ ብእዝነይ ከኣ ሰሚዐ። ንኽስቶ ሕምማ፣ ንኽስቶ ሕምሞ። ንኽስቶ ከም ዝግበሮ ኢልካ ገንዘብ ትኸፍል፣ ኣስማት ናቱ ትህብ፣ ዕለተ ልደት ናቱ ትህቦም፣ ከምዚ ጌርካ ጸልሎ፣ ከምዚ ጌርካ ጸልሎ። ዋዕ። ሕጂ ስኻ እንድሕር ዘይትፈልጥ ኮንካ እንታይ ኢኻ ትገብር? ክላልግስ እንታይ ዓቕሚ ኣለዎ ዳየ ዝብል። ኣብ ህይወትካ ካልእ ለውጢ ምስ መጸ ግን ኣሎ። ሓቆም እዮም። ኣሎ። ንምንታይ ከምዚ ዓይነት እንድሕር መፅዩ ወስኻ ሕጂ እንታይ እዮም ስም መን ፀዊዖም እዮም ንዓኻ ግን ከሕምሙኻን ከፀልሉኻን ዝኽእሉ? ስም ሰይጣን ፀዊዖም። ንስኻ ኸ ስም እግዚኣብሔር ዘይትፅውዕ እንታይ ፀገም ኣሎ? ቀሊል እኮ እዩ። ገንዘብ ኣይትኸፍለሉ፣ ኣይትደኽመሉ። ስም እግዚኣብሔር ፀውዕ፣ ንእግዚኣብሔር ከዓ ለምን፣ ናብ እግዚኣብሔር ከዓ ተንበርከኽ። ተወዲያ ፊኒቶ። እንታይ ዓቕሚ ኣለዎ ድሕሪ? ንኽትጅምሮ ሕራይ ከብደካ ኸውን፣ ንኽትጅምሮ ሰይጣን ርጉም እዩ፣ ሓንሳ ብርከ የብለካ፣ ሓንሳ ዓይነ የብለካ፣ ሓንሳ ገለ የብለካ እዩ። ኣብ መጨረሻ ግን ትዕወተሉ ኢኻ። ምኽንያቱ ኣነ ሓደ ዝተፈተነ ነገር ዝረኣኽዎ ነገር እንተሎ ሓደ ዓርከይ ደጋጠሞ ከምዚ ዓይነት ህይወት ሳላ ስራሕና ስለ ዝኾነ ከዓ እቲ ዓርከይ እንታይ ገብርዎ ነይሮም፣ እንታይ ሰርሕዎ ነይሮም፣ መን ይኸይድ፣ ኣበይ ይኸይድ፣ እንታይ ገብርዎ፣ እስኪ እንታይ ገብሩ፣ ኣብዚ ከዓ ኮፍ ኢልና ንከታተሎም። ድሓርቲ ህይወታት ለውጢ ምስ መፀ፣ እቲ ወዲ ከዓ ኣብ ዘይተደልየ ጭንቀታት ምስ መፀ ግን፣ ስለዚ እዚ ነገር እዚ ዝሎ እንዲ እንታይ ደኣ መፍትሒኡ? መፍትሒ ኢኻ ትብል። ሕጂ ንዕኦም ኣብቲ ናቶም ደረጃ ከይትወርድ፣ ናብቲ ናቶም ከይትኸይድ፣ እንታይ ደኣ ኣብ እግዚኣብሔር ከዓ እስኪ ተፀጋዕ። እስኪ ንእግዚኣብሔር ደይልምኖ፣ መን ኣምፂኒ ናብዛ ዓለም ኣነ እግዚኣብሔር? እሞ እስኪ ንእግዚኣብሔር ደይልምኖ ኣነ። ንስኻ ኸ ኣምፂኻ ንብሎ ንፈጣሪ። እወ። ስለዚ ኣነ ኸዓ እቲ ናትካ ሕጊ፣ እወ፣ ኣምህረኒ፣ ኣለብመኒ፣ ናትካ ውሉድ ግበረኒ። እ? ናትካ ውሉድ ግበረኒ ኢልካ ተንበርኪካ፣ ከምቲ ዝሰሙ ሰይጣን ተንበርኪኾም ንዓኻ ክሕምሙ ዝጽልይዎ፣ ንስኻ ኸዓ ተንበርኪካ ክምሕረካ ንእግዚኣብሔር ለምን። እዚ ፍቱን መድሃኒት እየ ድብለኩም ዘለኹ እዚ ሕጂ። ኣነ ንኹሉ ነገር የርክበሉ እየ፣ ንኹሉ ነገር ከዓ ስለ ዝረኣኽዎ ማለት እዩ። ስለዚ እቲ ድብለኩም ዘለኹ ዓርከይ፣ ሓንቲ ሰበይቲ በቲ፣ ሓደ ሰብኣይ በቲ፣ ዝቐንኡሉ ገለመለ ከይሰርሕ፣ ቁም ነገር ከይገብር፣ ሓዳር ከይገብር ዶ ገለ ዶ፣ ብየለ ፈተነታት መፂዎ ብሂወቱ እቲ ዓርከይ። እመኑኒ ግን እሶም ገንዘቦምን ነብሶምን ከሲሮም ቁልቁል ኣፎም ተደፊኦም። ነብር ኣሎ ስቲል ጥዒምዎ እኳ ደኣ እምበኣይ ኣንበሽ ጽቡቕ ዝኾነ ህይወት ይመርሕ ኣሎ። ግን ነይሩ እዩ ዘይነበረ ፈተነ ግን ኣይነበረን። ዘይፈልጦ ባህርያት ኣብ ህይወቱ ምስ መጾ እዩ ነዚ ነገር እዚ ከዓ ኣጋጣሚ በዚ ናይ ስራሕና ከዓ እስኪ ቸክ ጌርና ማለት እዩ። ስለዚ ቸክ ምስ ገበርካ ከዓ መን ናበይ ይኸይድ ኣሎ፣ እንታይ ትገብር ኣላ፣ ምስ መን ትራኸብ ኣለኻ፣ ሳላ ቴክኖሎጂ ከዓ ኮፍ ኢልካ ኣብ ገዛኻ ኢኻ ትሪኦ። ሕጂ እቶም ከምኡ ዝገብሩሎም እንተትሪኦ ከዓ ንመን እዮም ዝፅውዑ? መጀመርያ ናብኡ ትኸይድ። መን እዩ ዝኸደካ እዩ ሕጂ ትሕቶ። ሰብ እዩ ንሰይጣን ዝኸዶ። ሰይጣን ኣይኮነን ንቤትካ ድመፅእ። ወላ እቲ ሰብ ክሕምም ዝኸይድ ንሰይጣን ባዕሉ እዩ ዝኸዶ። ሓንደዑ ኢልካ ሰይጣን እብሎ፣ ከምቲ ኣነ ዝረኣኽዎ እየ ዝብለኩም ዘለኹ። መርሓባ ከመይ ውዒልካ ናይ እግዚኣብሔር ሰብ ነበር እዩ ድብለካ ድሕሪ ሕጂ። ሕጂ ኣብዚኣ ሞባእ ቀምጥ ክራማ ቀምጥ ብለካ ኸዓ ኣብ ዓረብ ተኾይኑ። ኦ ሰይጣን የምልኽ ንዓኻ፣ ይሰግድ ንዓኻ፣ ንኽስቶ ክትሕምመለይ ኢልካ ኢኻ ሞባእ ትህብ። ስለዚ ናይ ሰይጣን ሰብ ከም ዘሎ ፈሊጥና ኣለና። ስለዚ ሰይጣን ዝበሃል መን እዩ እንተልካ ንሰብ እዩ ሰይጣን። ከምኡ እውን የለን ማለት ኣይኮነን። እቲ ተጻብኦ ከምዚ ኸ ኣሎ። ነዚ ተጻብኦ እዚ ብኸመይ ኢኹም ትስዕርዎ ግን? ኩሉ ሰብ ኣብ እምነቱ ክኸይድ ኣለዎ። እስላማይ ኣብ እምነቱ ዱዓ ክገብር ኣለዎ። ክርስትያን ከኣ ኣብ እምነቱ ከኣ ጸሎት ክገብር ኣለዎ። ሕጂ ቤተ ክርስትያናት ምናልባት ሕጂ ምስዚ ሕጂ ዘለናዮ ኣብ ገለገለ ምናልባት፣ ሓንቲ ደሓዝክዋ ኣላ ጽንሑ እሞ ከምጽኣ። ኦኬ። ኦኬ። ኣጋጣሚ ኣብ ጸኒሓ። ሕጂ እቲ ቤተ ክርስትያናት ንገዛ ርእሱ ኸ እንታይ ኣሎ? ተጻብኦ ኣሎ ቤተ ክርስትያን፣ ተጋማሚዑ ቤተ ክርስትያን። ኣበይ ክንከይድ? ወሬኹም ሕጂ ሓደ እቲ ቀሺ ንብሎ ወይ ከዓ ካህን ንብሎ ተጋማሚዑ ሕብረተሰብና ሕማቕ ረኺቡ ሓቁ። ኣብ ሓደ ዓዲ ክልተ ቤተ ክርስትያን ኣሎ። እንታይ እዩ? It is business። ናይ ኣምልኾ ኣይኮነን። It is business። ቤተ ክርስትያን ናይ ቢዝነስ ትካል እዩ ኮይኑ። ድሕሪኡ ከዓ ፖለቲካዊ ሓዘል ከ ኣሎ። ንህዝቢ ኤርትራ ከመይ ጌርካ ትገማምዖ? ካብዚ እምነቱ ከመይ ጌርካ ተጥፍኦ? ከዓ እዚ ከዓ ናይ ገዛ ርእሱ ኣሎ። ደይ ካህን ካህን ምስ ኮነ፣ ደይ ዲያቆን ዲያቆን ምስ ኮነ ከዓ ዓለም ከም ትውደእ በዚኻ ትፈልጦ። ንኣብነት ሓደ ቀሺ እስራኤል መሓሪ ገብርሄት ዝበሃል ለንቀነ ቆቢዕ ዝገበረ ክንዘራረብ ክንሰምዕ ቀኒና። ሕራይ ይቕሬታ ገለመለ ኢሉ ኣውፂኡ ኣሎ ኣብቲ ፅሑፍ። ሕጂ እንታይ እዩ እቲ ቅሬታ ግን? መሰረቱ እታ ገይርዋ ዘሎ ቆቢዕ ናይ መን እያ ትሕቶ? ቀሺ ገብርሄት ኢልኩም ኣቦና ኢልኩም ትፅሕፍሉ ኣለኹም። ናይ ብሓቂ ዲኹም እቶም ዘይትፈልጥዎ? ካህን ድዩ? መዓስ እዩ መስቀል ተዋሂቡ? መን እዩ ኸ መስቀል ሂብዎ? ንእስራኤል ዘይፈልጥ የለን። ኣብ እስራኤል ኣብ ሕምብርቲ እንታይ ኣበስ ኣቢሱ መፅዩ? ዘይተኣደነ ገበን ፈፂሙ ካብ ሕምብርቲ ዝመፀ መንእሰይ እዩ። ኣብ እስራኤል መፂኻ ነቲ ገበን ኣክንዲ ይቕሬታ ሓቲቱ፣ ምስ መንግስቱ ምስ ህዝቡ ድዕረቕ ንዕኡ መሊሱ ከሸይጥን ንዕኡ ከዓ መታን ካብቲ ሕጊ ከምልጥ ክብል ካብቲ ገበን ከምልጥ ክብልካ ትኽ ኢሉ ኣብቶም ናይቶም ጸላእትና ኮይኑ መስቀል ሃቡኒ ኢሉ ኸኣ መስቀል ናይ ተንቤን እዩ ሒዙ ዘሎ። መስቀል ናይ ተንቤን ሒዝካ ካህን እየ ትብል፣ እዋ ኣነ ከመይ ገይረ ክሳለመካ? ሕብረተሰብና እዚ ጸገም እዚ ፈጢርዎ ኣሎ። ምኽንያቱ ቀሺ እስራኤል እንታይ ኢሉ? ንሕሶም ብጥይት እዩ ዝቐትል ዘሎ እስያስ ኢሉ። ንሕና ግን ብደንጎላ ኢና። ብደንጎላ ኣብ እስራኤል ቀተል ኣሎ። መን እዩ? ካህን ከምኡ ገይሩ ዝዛረብ ድዩ? ካህን ቅተል ይብል ብደንጎላ? ካህንስ ብመኾስ ህረም ይብል? ካህን ንምንታይ በትሪ ዘይሕዝ ኣብ ዓድና ትፈልጥዎ ዲኹም? ኣይፍቀዶን እዩ። ካህን ሰበይትን በትሪ ይሕዝኒ ኣብ ዓድና። ካህን በትሩ ከላሽኑ መስቀል እያ። ዋላ ሰብ ክሃርሞ ተመፅኡ እግዚኣብሔር ኣምላኽ ይምሓርካ፣ እግዚኣብሔር ኣምላኽ ባርካ እምበር ካህን ኣይበኣስን እዩ። በርከ እሱ ናይ ካልእ ዓለም እዩ። ናይዚ ምድሪ ኣይኮነን። ካህን ክበኣስ ኢሉ በትሪ ኣየልዕል፣ ክሃርሞ ኢሉ ሰብ መፂኻ ምስ ሰብ ኣይበኣስን እዩ። ከምኡ እንድሕር ኮይኑ ካብ ኣፍካ እውን ርኹስ ኣይተውፅእ እዩ ዝብል። እቲ ርኹስ እዩ ካብ ኣፉ ርኹስ ዘውፅእ። እቲ ቅዱስ ግን ካብ ኣፉ ቅድስና እዩ ዘውፅእ። ሕጂ እንታይ እዩ? ከምዚኦም ዓይነት ሰባት ከዓ ስለ ዘለውና ሕጂ እዚኦም እንታይ እዮም? ዝኾነ ሰብ ንመንግስቲ ኤሪትራ ዝፀርፎ፣ በዛ ኣጋጣሚ ንኩላኹም ከስምረልኩም፣ ንመንግስቲ ኤሪትራ ዝፀርፎ ገበነኛ እዩ። ንምንታይ እንተ ኢልኩም፣ ገበን ፈፂሙ መፂኡ ካብቲ ገበን ከምልጥ መንግስቲ ኤርትራ ክብተነሉ ኣለዎ። ጀነራል ይኹን፣ ኮነሬል ይኹን፣ ዲያቆን ይኹን፣ ዋላ ዝጠምጠመ ቀሺ ይኹን፣ እዚኦም ኩሎም ኣንጻር መንግስቲ ኤርትራ ዝዓጥቁ እንታይ እዮም? ኣብ ኤሪትራ እልፊ ዘይብሉ ማእለያ ገበን ፈጺሞም መጺኦም፣ ነቲ ገበን ክሽፍኑ ክብሉ እዮም ዝጸልእዎ። ዋላ ጀነራል፣ ዋላ ገለ ድብለኩም ዘለኹ። እዚኦም ሰባት እዚኦም ሕጂ እንታይ እዮም ዝብሎ ነዚ ሕብረተሰብና? ኩሉ ግዜ እንታይ እዮም? ኣብ ክልተ ሰለስተ ከዓ መቒሎሞ። እዚ እውን ሓደ ሕብረተሰብና ናብቲ ሃይማኖት ከይከይድ ሓደ ከቢድ ተጻብኦ ከዓ ኣጋጢሞ ኣሎ ሕብረተሰብ ናትና ከዓ። ካብ ቤተክርስትያን ርሒቑ። ንምንታይ? እዚ ደይ ቀሺ ቀሺ እንድሕር ኮይኑ፣ ደይ ዲያቆን ዲያቆን እንድሕር ኮይኑ፣ ካልእ ዓለም ኮይናቶ እዛ ዓለም። ሓቂ እዩ ሕብረተሰብና። ተሓኒቑ ሞይቱ ኢሎም ተስካር ክገብሩ፣ ጸሎት ክገብሩ ግን ንመጽኦም። እንታይ ኮይኑ እዩ ተሓኒቑ? ክስቶ ሕኒቓቶ ኣብ ቲክቶክ። ኣይኮነን። ካብ እምነት እንድሕር ርሒቑ ሰብ፣ ናብ እምነት ክምለስ ከዓ ካህን ተራ ነይርዎ። ካህን ግን እንታይ እዩ ዝብል? ደይ ካህን ካህን ምስ ኮነ፣ ዓለም ከም ተወደእኻ እሙን እዩ። እቶም ጸለምቲ ኳኳት እዩ ዝብሎም። ካብ በዓቲ ወፂኦም ምስ ሕብረተሰብ ክጽንበሩ እዮም ኢልዎም። እቲ መወዳእታ ዘበን ምልክታት እዩ። እዞም ጸሊም ዝተኸድኑ ኣቕሽሽቲ ማለት እዩ፣ ቃል ብቓሉ። ዓለም እትረፈኒ ትርጉሙ ጸሊም ምኽዳን። ካብ ዓለም ትረፈኒ እንድሕር ትኾንካ ኣብ ገዳም በዓቲ እምበር፣ ኣብ ጥዑም ሳሎን እናደቀስካ፣ ኣብ ጥዑም መግቢ ጮማ እናበላዕኻ ግን ዓለም ትረፈኒ ይበሃል እዩ። ጽሑፍ እዩ ግን ኢልዎ እዩ እግዚኣብሔር እውን። ክፍጸም እዩ ኢልዎ እዩ። ምኽንያቱ ካብ በዓትታት መፂኦም ምስ እንታይ ክገብራ እየን? ነቶም ጸለምቲ ኳኳት ምስ ሕብረተሰብ፣ ምስ ህዝቢ ክነብራ እየን። እዚኦም ጸሊም ዝተኸድኑ ኸ እዮም ነዛ ዓለም ከምዚ ዝገብሩ ዘለዉ። ጮማ እናበልዑ ሲ ኣነ ፈላሲ እየ ይብለካ፣ ኣነ ከምዚ እየ ይብለካ። ሕራይ ጽቡቕ ፈላሲ ኹን። ናይ ፈላሲ ኣነ ቀሺ፣ ሕራይ ቀሺ ምዃን ኣይንጸልእን ኢና እኮ። ግን ካህን ናይ ካህን ደኣ እምበር ካህን ናይ ዓለም እንተሰርሐ ፎርማ የብሉን። ንዝኾነ ሰብ እየ ዝብለኩም ዘለኹ ኣነ። ካህን ኣይስዕስዕን እዩ። ካህን ሕማቕ ኣይዛረብን እዩ። ካህን ወስ ኣይብልን እዩ። ካህን ተቃዋማይ ደጋፋይ ክኸውን እዩ መሰል የብሉን። ካህን ናይ እግዚኣብሔር እዩ። እግዚኣብሔር ተቃዋማይ ደጋፋይ ስለ ዘይኮነ። ሕብረተሰብና ኸዓ እዚ ኸዓ ሓደ ጸጊሞ ኣሎ። ንኣብነት ንእግሪ መገደይ ኣስምር ከብለልኩም ቀሺ እስራኤል መሓሪ ገብርሄት ወይ ኣዲኡ ኸዓ ኣደይ ኣዜብ በረኸት ማለት እዩ። ሓደ ሓርበኛ ኣሎ፣ ኩኡ መቸም ስሙ ክጠቕሶ ኣይደልን። ካብ ሓርበኛ ከምዚ ዓይነት ክፍጠር ከኣ ጸገም ስለ ዝኾነ፣ ስለዚ እዚ ኣብ ምምሕዳር ሕምብርቲ ዝኣበሶ ገበን ፈጺሙ፣ ኣብዚ ከኣ መጺኡ ዲያቆን እየ ኢሉ፣ ኣብቲ ቤተክርስትያን ናይ ኤሪትራውያን ዝእበስ ኣቢሱ ናበይ ክኸይድ ኣለዎ? እቶም ንዓና ፋሕ ከብሉና ዝደልዩ ከኣ መርሓባ እንዳለት ናይ ዓድዋ ከኣ መጺኦሞ። በዓልና ዘይንህበካ መስቀል እንታይ ጸገም ኣሎ? ኢደ ጥበብ ኢልካ መስቀል ተዋሂቡ፣ ቆቢዕ ተዋሂቡ። ካህን ግን ኣይኮነን። ካህን ክትወሃብ እንድሕር ኮንካ፣ ናይ ካህን ትምህርቲ ክትውዳእ ኣለካ። ብካህን በቲ ንስኻ ንዓኻ ደመሓደረካ ከኣ፣ ብኡ ከኣ ክትቅባእ ኣለካ። ቅቡእ ከኣ ትኸውን። እንተ ተቐቢእኻ ኢኻ ቅቡእ ትኸውን። እንተ ዘይተቐቢእኻ ግን ትርጉሙ ኣይትፈልጦን ኢኻ። መስቀል ክትጸውር እግዚኣብሔር እውን ኢሉ እዩ። መስቀለይ ክትጸውርሲ ኣዴኻ መይታ ቁሊሕ ከይትብል ኢሉ እዩ። መስቀል ዝጸውር ካህን ሕማቕ ነገር ኣይዛረብን እዩ። ነዚ ደይክእሎ እንድሕር ኮይኑ ግን ሮማይ ንዓይ ክስዕበኒ ይክእልኒ ኢልዎ። ንእግዚኣብሔር ዝስዕቡ ኣለዉ ድዮም ኣይስዕቡን ኣለዉ ድዮም? ኣብ ዩቱብ ድሓድሩ፣ ላይክ ሳብስክራይብ ከኣዲ ድሓድሩ፣ ጸሊም ዝተኸድኑ፣ ጻዕዳ ዝተኸድኑ እንድሕር ርኢና፣ እዚ ዓለም ከም ተወድአ ክትፈልጥ ኣለካ ሕብረተሰብ ናትና። እዚ ኸዓ ሓደ ኣሸጋሪ ዝኾነ ንሕብረተሰብና ገጢምዎ ዘሎ እዩ። ናብ ቤተክርስትያን ኪድ ከይትብሎ ሰብ ምስ ተጨነቐ ሰብ ኣነ ከምኡ እየ ድብል ብባህረይ። ባዕለይ ፍቱን መድሃኒት ስለ ዝኾነ ስለ ዝፈተንክዎ፣ ኪድ ቤተክርስትያንካ ኪድ። ተነሳሕ፣ ምስ እግዚኣብሄርካ ኻ ተዓረቕ፣ ፈትኖ፣ ማይ ጸሎትካ ተሓጸብ እየ ዝብል። ናተይ እዚ ሕጂ። ሕክምና ኣይፈልጥን እየ ማለት ኣይኮንኩን፣ ናይ ሕክምና ኣይተምሃርኩን ማለት ኣይኮንኩን። ኣነ ሳላ እግዚኣብሄር መንግስተይ ህዝበይ እውን ትዳ ዓቕሙ ኣምሂርኒ፣ ኩሉ ፈልጥ እየ። ብሳይነስ ጥራሕ ግን ክኸይድ ኣይደልን እየ። እንታይ ደኣ በቲ ባህለይን ሃይማኖተይን ክኸይድ ስለ ዝደሊ ንኩሉ እየ ዝፍትን ኣነ። ስለዚ ሕጂ ምናልባት ኣብዚ ሕጂ እዞም ከምዚኦም ዓይነት ኣቕሽሽቲ ብኣምሆይ ደንጎላ ክንድርቢ ኢና፣ ሕጂ ይቕሬታ ሓንቲ ደንጎላ ተዛሪብና፣ እንታይ ድበሃል እኳ ድጋገ፣ እንታይ ድበሃል እኳ ድጋገ። እዚ ኣይኮነን መሰረቱ። መሰረቱ ወዲ ሰብ ዓቕሚ ኣዳም እንድሕር በፂሑ ናብ ጌጋ ክበፅሕ፣ ምሁር ክጋገ ከሎ መራግእቲ ይገድፍን እዩ። ዓቕሚ ኣዳም ሰብ ክጋገ ከሎ ከዓ ፍጹም መራግእቲ ይገድፍን እዩ። ኣነ ሕጂ ገበነኛታት እዮም ኤርትራውያን ኣይኮንኩን ዝብል ዘለኹ። ገበን ከለካ ካልእ ገበን ግን ኣይትገብርን ኢኻ። ነቲ ገበን ክትሽፍን ንመንግስቲ ኤርትራ ኣንጻሩ ትኸውን። ገበንካ ክትሽፍን ደደ ኣደነ መሽካ ገበን ትፍጽም። መርሓባ። እስኪ ዝድውሉ ኣለዉ ካብ እስራኤል። ኦኬ። ሃሎ? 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 ደጊመ ክድውለልኩም እየ። ናይ እስራኤል እዮም እዚኦም ተዘይተጋግየ። ኦኬ። ኦኬ። እስራኤል እየ። ኦኬ፣ ኦኬ። ሓራይ፣ ሓራይ። ጂ ተራኺብና ኔና። ኦኬ። ሓራይ። ክህበኩም እየ ሕጂ፣ ንዓኹም እያ። ኦኬ። ኦኬ። ሃሎ? እስኪ፣ እስኪ። ሓንሳብ ጽንሓኒ፣ ኮኔክት ክገብሮ ምስ ብሉቱዝ። ኦኬ። ኦኬ። ኦኬ፣ ሓንሳብ ጸበየኒ፣ ኮኔክት ክገብሮ ኣለኹ። ኦኬ። ሓንሳብ። ኦኬ። ኦኬ። ሄሎ። መርሓባ፣ ሰማዕኒ ኣለኻ? መስጎነይ፣ ኣብ ላይፍ ኢኻ ዘለኻ? ኣብ ላይፍ ኣለኹ፣ ዓወት። ኦኬ፣ ዓወት ኢኻ ትብል ዘለኻ? እወ፣ ዓወት። እወ፣ ድሕሪ ኣብኣ ሓንቲ ርእይቶ ክህብ እየ። ሓራይ፣ መስመር ንዓኻ ናጻ። መሰከ። ኦኬ። ሕራይ፣ ምናልባት ስጋዕ ድመፁና ብፍላይ እቶም ናይ እስራኤል እንተለኹም፣ ስለዚ ሕጂ ኣይበሉኒ፣ እቲ መስመርካ ንዓኹም ክገድፎ ማለት እዩ። ስለዚ ብሓፈሻ እንታይ እየ ድብል ደልየ ሕጂ፣ እቲ ሕብረተሰብና እዚኦም ከምዚኦም ዓይነት ኣቕሽሽቲ፣ ኣነ ካልእ ኸ ኣሎ ዝፈልጦም ኣብዚ ዓዲ፣ ናይ ተቃወምቲ ኣቕሽሽቲ እዮም። ሰለስተ ሰበይቲ ደለዎ ቀሽሽ ቀሺ ይብለካ፣ ሙሉእ መዓልቲ ፖለቲካ ክጻረፍ ከኣ ውዕል። ዋይ፣ ስለምንታይ? ካበይ ይመጽእ ስራሕ እዚ? ሕጂ ንእግሪ መገደይ ማለት እዩ። ሓንሳብ። ኦኬ፣ በዚ። ኦኬ። ሓንሳብ እሞ በዚ ምትዕርራይ ክንገብር። ኦኬ። ኦኬ። ሓራይ፣ ሕጂ ንእግሪ መገደይ እንታይ እየ ክብል ደልየ? ዘየቕሽሽቲ ኸኣ ኣቕሽሽቲ ከምዚኦም ኣለዉ። ሓደ ካህንሲ፣ ሓደ መዓልቲ ሓደ ሰብ እዩ ኣብ ኮሜንትሲ ነዚ ኣርካን ናይ ኣርካናት ኣቦና ዝብዒ ዓዲ ሃሎ ኢሉ ግጥሚ ገጥመሉ። በዛ ኣጋጣሚ መን እዩ ኸኣ እዚ ዓንቂ ዝበሃል ኣሎ ኣብዚ ዝብዒ ዓዲ ሃሎ እያ ትብል እታ ግጥሚ። ደሓን ሒዘያ ኣለኹ። ዝብዒ ዓዲ ሃሎ ኢሉ እዩ ደግጥመሉ ንእስያስ ማለት እዩ። ሕጂ ደንጋጺ ክመስል ከኣ ንመን እዩ ድሕብሕብ ዘሎ? ንወዲ ኤፍሬም። ወዲ ኤፍሬም ንዕኡ ድዩ ዝቐርቦ ንዓንቂ? ደሓን ሓቢርና ክንሪኦ። ኣብዚኣ እንታይ እያ ትብል ሕጂ እታ ኣጋጣሚ? ኣብታ ዝብዒ ዓዲ ሃሎ እሱ ሕጂ ተሓጒሱ ኣብኡ ኮሜንት ትጽሕፍ። ካህን ኢኻ ናይ ካህን ስራሕ ብሎ። ኣነ ኸኣ ካህን መሲሉኒ። መርሓባ። ሃሎ። ኦኬ፣ ጽንሓኒ። ጽንሓኒ እስኪ። እንታይ ኮይኑ እዩ ኣብዚ ብሉቱዝ ብቐጥታ ዘይኣቲ ዘሎ? ኦኬ። ኦኬ። ሕራይ እስኪ ዛረብ ኣለኻ ዶ? ጽንሓኒ፣ ጽንሓኒ፣ ጽንሓኒ። ብጭራሽ ባዕለይ ክድውለልካ እየ። ካብ ብሉቱዝ ዝወፅእ ኣሎ። ሓንሳብ። ኦኬ። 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 ኤኮ። መርሓባ። መርሓባ። ከመይ ቀኒኹም? ኩላትኩም ኣብዚ ትከታተሉ ዘለኹም ካብ ላዕሊ ናብ ታሕቲ። መርሓባ፣ መርሓባ። ናይ እስራኤል ጉዳይ ኣሻቒልኩም ክኸውን ይኽእል እዩ ከም ዜጋታት። እቲ ጉዳይ ከዓ ኣብ ንቡር ክምለስ ኩላህና ንጽበ። ኣሜን፣ ኣሜን፣ ኣሜን። ይመስል። ኣብ ንእሽተይ ሓበሬታ ስለ ዘላትኒ ደዊለልካ ሕጂ። ሓራይ። ኣብዛ ናይ ሶሎ ሜድያ ንዕኡ እውን ደዊለ፣ ኣብታ ቴሌፎኑ ደዊለሉ ጸኒሐ። ኣይተቐበለንን። እታ ጎፋውንድሚ ትብል ዘላ፣ ንሕና ኣባላት ሓደ ልቢ ኣይንፈልጣን ኢና። ምሳና ተራደዲ ገብራ ኣይንደልን። ምሳና ክረዳዳእ ነይርዎ። እዚኣ ሓበሬታ እዚኣ ንኽሕልፍ እየ ደዊለልካ። ኦኬ። እዚኣ ንሕና ኣይንፈልጣን ኢና። መርሓባ። ኦኬ። ኣብቲ መሰጅ ክሰደልካ እዩ። ኦኬ። ሓደ ኣባልና ኣብኣ ተኸታተል፣ መሰጅ ክሰደልካ እዩ፣ ንኣትኡ ተኸታተል። እንታይ ምዃኑ እቲ ሓበሬታ ናትና ኣብኡ ክመጻካ እዩ። መርሓባ። ሕራይ። እዚኣ ትመስል፣ ነዚኣ ሓበሬታ እዚኣ ክበካ ኢለ። ካልእ ኣይትሻቐሉ እዮም ዘለኹም። እቲ ጉዳይ ኣብ ዝሪእዎ ዘለኹም ቀሊል ኣይኮነን፣ ኣጋጥም ኣሎ፣ ግን ከከም ኣመጻጽኡ ክንፈትሖ ኢና። ንሕና ኩሉ ግዜ ኤርትራውያን ኢና። ባህልና፣ ታሪኽና፣ በዓላትና፣ ካልእ ካልእ ክንገብር ከዓ መሰልና እዩ። ነዚ ኣይትገብሩን ኢኹም፣ ባንዴራኹም ደርብዩ፣ ሃገራውነትኩም ግደፉ ትብለና ከዓ፣ ደሓን ኣብቲ ጉዕዞ ክንሪኦ ኢና። ሕጂ ዘፈክር ዘዛርብ የብልና። ስለዚ ሰላም ክመፁ ሰሙን ልቢ ክገብሩ ንምሕፀን። ካብኡ ሓሊፎም እንተ ደኣ ኣብቲ ዕንደራ ኮይኖም ከዓ፣ ጎልጎል፣ ጎልጎል ኣብዚ ኣሎ፣ ፀገም ዝበሃል የብሉን። ስለዚ በዚ ኣና ስኽፍ ኣይበልኩም፣ ፀገም ዝበሃል የብልናን። እቲ ሓበሬታ ከዓ ባዕልኻ ክትቦም ኢኻ ነቶም ህዝቢ ማለት እዩ። ሕራይ፣ መፀኒ ኣለዎ። እታ ናይ ሶል ሜድያ ግን ኣይንፈልጣን ኢና ንሕና። ኦኬ፣ ሶል ሜድያ ዝብሎ ዘሎ ንበጌ ናትና ይኮን። ብሩኽ ምሸት። ሕራይ፣ ቴንክ ዩ፣ የመስግነካ ዓወት። ቴንክ ዩ። ሕራይ። መጀመርያ ተኸታተልቲ መደብና መደብ ደቂ ሓደ ልቢ፣ ሕራይ ካብ እስራኤል ሓደ ብጻይ በዚ ይሰደለይ ኣሎ። ክትድውሉለይ እውን ትኽእሉ ኢኹም። ነዛ ብጻየይ እንታይ ድብል ዘሎ? ሓደ ብጻይና ዓወት እውን እንታይ ክብል ጸኒሑ? ኣብ ሶል ሜድያ ትማልሲ ብዛዕባ ጎፋንድሚ ይዘራረቡ ነይሮም። ሰለስተ ሰባት፣ ክልተ ሰባት፣ እዚ ናትና ኣፍልጦ ኣይኮነን እያ ትብል ዘላ። ኣጋጣሚ ገለ እውን ሰባት ሰዲዶምለይ ነይሮም ትማሊ ሰሚዐያ ነይረ። ኣዋፅልና እያ ትብል እታ ምውፃእ። ሕጂ ናቶም እዩ ከማን ኣነ መሲልኒ ሕጂ ይነግረን ዘሎ እምበር ፅቡቕ እዩ ሓሳብ እዩ ኢለ። እታ ሊንክ ጥራሕ ክፅበ ንሎማዓንቲ እያ ክትወፅእ ትማሊ እያ ተዘሪባ። እቲ ጎፋንድሚ እንታይ እዩ ትርጉሙ መጀመርያ? ሕጂ ነብሲ ወከፍ ኤርትራዊ ዓሻ ኤርትራዊ የለን። ለጋስ፣ ለዋህ፣ ፈቃር እምበር ዓሻ ኤርትራዊ የለን። ሕጂ ኣነ ነዚ ሶሻል ሜድያ ሲ ይኣኽለኒ ኢለ ክዕርፍ ዝደለኹ ሰብ ተዘይኮይነ፣ ኩለን ዘን ሶሻል ሜድያ ኣብዚ ናይ ማሕበር ለማኖ ኮይነን ዘለዋ ኣዳዕዲዐ ይፈልጠን እየ ኩላተን። ማሕበር ለማኖ ክብል ከለኹ ኣብ ልመና ላይክ ሳብስክራይብ ተዋፊረን ዘለዋ ማለት እዩ። ሕጂስ ማሕበር ለማኖ እየን ዝብለን ነዘን ሜድያታት ናትና። ሓደ ኣፍልጦ ዘይብልካ ናይ ሓደ ዝኾነ ይኹን ስልጣን ዘይብልካ፣ ውክልና ዘይብልካ፣ ኣፍልጦ ዘይብሎም ስለምንታይ ጎፋንድሚ ክኸፍቱ ዝቀዳደሙ እያ ትብል ሕጂ። ኣብዚኣ ድብላ ዘሎ ብጻይ ሶል ሜድያ ትማሊ ኣጋጣሚ እውን ሰሚዐያ ነይረ ማለት እዩ። ሕጂ ከዓ ይደግማ ኣሎ ብጻይ ዓወት ማለት እዩ። እዚኦም እንድሕር ኮይኖም እቶም ደቂ ሓደ ልብስ መን ደኣ እዩ ዝዛረብ ዝነበረ ምሳኻ? ስለምንታይ ኮንከ ጎፋንድሚ ክትከፍቱ ትጓየዩ ዘለኹም? እንታይ እዩ እቲ ናትኩም ረብሓ? ረብሓ ይብልናን ንህዝብና ክትብሉ እንድሕር ኮንኩም ንዓይ ንሄኖክ ካብ ሃመማ ሓኸለ ውፅእ። ረብሓኹም ብደቂቕ ንስኹም ትፈልጡ፣ ኣነ ከዓ ፈልጦ እየ። ምኽንያቱ ኣክቲቭ ኣብ ሶሻል ሜድያ እየ። ኣነ ኣይተዛረብኩን ማለት ደቂ ሰብ ገዛይ ጥንቅሊዕ ድሓድር ሰብ ከም ዘይኮንኩ ግን ነብሲ ወከፍ ኤርትራዊ ክፈልጥ ኣለዎ። ንዝኾነ ኤርትራዊ የፍቅሮ እየ ኣነ። ክጋገ ከሎ ግን ኣይፍቅድን እየ። ክጋገ ከሎ ኣይፍቅድን እየ። ዝኾነ ናይ ሶሻል ሜድያ ኣንጻር ሄኖክ ዝጓዓዝ ከዓ ካብ መሰረቱ ከዓ እዚ ትሚሉ ዘይርእየና። ትሚልካ ኣይትርእዮን ኢኻ ንሕብረተሰብካ። ሕብረተሰብካ እንዳጠፍአ ትሚልካ ኣይረአን እዩ። ዓቕምኻ ክተበርክት ሶሻል ሜድያ ኣክቲቪስት ክብል ድሕር ኮይነ እኮ ኣክቲቪስት ክኸውን ኣለና ኣነ። ንዝጋገ ዘሎ ኣይንጋገ፣ ንዘይጋገ ዘሎ ከዓ ጽቡቕ ኣለኻ ኢኻ ክትብሎ ዘለካ። ሕጂ ምናልባት ኣብዚኣ ብጻይ ሶሻል ሜድያ ትሰምዖ ኢኻ፣ ትከታተለና ወይ ንከታተለካ ስለ ዝኾንና፣ መጀመርያ እዞም በዓል እቲ ምሳኻ ዝዘራረቡ ነበሩ ትማሊ ካብ 500 ስጋዕ 1 ሚልዮን ይኸውን ገንዘብ ይበሃል ነይሩ። ኣጋጣሚ ዘኪርኒ እምበር ረሲዐ ከማን ጸኒሐ። ዋላ እንተኾነ ንመን ቆልዓ ሰበይቲ ኣለዋ ኣብ ገዛ ደቂሰን፣ ክንደይ ስድራ ቤት ደኣልያ ኣብ ኤሪትራ። እዚ ሕጂ እንታይ ቁንቁን እዩ እዚ? ክተዛርቡና ዲኹም ደሊኹም? እዚ ሃገር እዚ እኮ ሰብ ኣለዎ እኮ። እዚ ህዝቢ እኮ ሰብ እኮ እዩ። ህዝቢ እኮ በሊሕ እኮ እዩ። ዋይስ ምን ንገርሂ ወዲ ገርሂ ንምንታይ ኢኹም ከምኡ ኢልኩም ትዛረቡ? ኣነ ክገድፎ እየ ዝብል ንሶሻል ሜድያ። ንምንታይ? ከዕርፍ ደልየ፣ ካልእ ህይወተይ ክገብር ደልየ። ሶሻል ሜድያ እንተደልየ ግን በድራጋ በርባዕተ ዕፅፊ ነዚ ዘለኹም ኩላኹም ማሕበር ሎማኖ ጠጠው ከብለኩም ይኽእል እያ። ጠጠው ኣየስርሓኩም ማለት ኣይኮነን። ክትጋገ ከለኻ ግን ጠጠው በል እየ ዝብል ኣነ። ጠጠው በል። እዚ ናይ ኤርትራዊ ግብሪ ኣይኮነን። እዚ ናይ ኤርትራዊ ስራሕ ኣይኮነን። ንዓና ንኤርትራውያን ከዓ ኣብ ዓወት ኣየብፅሓናን እዩ ክብል መሰል ኣለኒ። ከም ኤርትራዊ፣ ከም ኣክቲቪስት ከዓ። ሓድሽ ኣክቲቪስት ከዓ ኣይኮንኩን። ኣባልኩም ብጻይኩም እየ። ወላ ድሕሪኹም ጀሚረ ድየ ቅድሜኹም ደሓን ንሱ ንግደፎ። መዓስ ኢኹም መጺኹም፣ እንታይ ኣመጻጽኣኹም፣ ናበይ ትኸዱ ኣለኹም፣ እንታይ ዕላማኹም፣ ሃገራውያን ዲኹም፣ ናይ ረብሓ ዲኹም፣ ደሓን ንሱ ንግደፎ። ግዜ መምህር ስለ ዝኾነ ንግዜ ንገድፎ። ግን ሓደ ጎፋንድሚ ትብሉ ዘለኹም ከምዞም ናይ ሰብ ምስ ቀተሉስ ንደቁ ንስድሩ ኢሎም ድጓየዩ ጓዩ። ሰብ እንድሕር ሞይቱ እንታይ ይብሉ ምስል ኣቦታትና ኣብ ቀደም ኣሎ። ተስካር ዝለመደ ካህንሲ ሕሙም ርእዩ እዮም በሃቕ ኢሎም ካብ ዓድና። ተስካር ዝለመደ ሰብ እዩ ሓዝዋ። ተስካር ዝለመደ ካህንሲ ሕሙም ርእዩ እዮም በሃቕ ምስላ እዩ። ንምንታይ ኣብ ዓድና ጮማ እያ ትሕረ ዘሎ ሰብ እንድሕር ሓሪዱ ክልተ ብዕራይ ሰለስተ ብዕራይ ድሕረ ዘሎ ሓደ ሰብ እንድሕር ሞይቱ ቀደም በዚ ናይዚ ሕጂ ይኮነን ናይ ኣቦታትና ምስላ እዩ። ንዑ ክበልዕ በርከ እቲ ሕሙም እንተሞተ በርከ ጋር ባ ተስካር ክበልዕ ማለት እዩ ትርጉሙ። እዚኦም ናይ ሶሻል ሜድያ ኣክቲቪስት ትበሃሉ ወይ ከዓ እዚኦም ንብሎም ዘለና ሰብ እንተሞይቱ እዞም ናይ ደንበ ዕንክሊል ከዓ ብጣዕሚ እዮም ከም በሃቑ። ሰብ እንድሕር ሓሚሙ ተሃሪሙ ሆስፒታል ኣትዩ ክድሕን ኣለዎ ዶ ኣይክድሕን እንተተባሂሉ ከይደቀሱ ሓድሩ ከም በሃቑ። ክመውት ኣለዎ። ምኽንያቱ እንታይ እዩ? ጎፋንድ ክኸፍት ኣለዎ። ንምንታይ? ረብሓ ናቱ ስለ ዘለዎ እዩ። ስለዚ ተሃሪሙ እንድሕር ኣትዩ ሰሚዖም ክመውት ኣለዎ። ንምንታይ? ገንዘብ መታን ከዋፅኡ፣ እዚ ዓሻ ሕብረተሰብ ከዓ መታን ኣብቲ ኣካውንት ናቶም ክመልኣሎም። 60 መኽስብ፣ 60 ክሳራ 40 መኽስብ ዝበሃል ከ ኣሎ። ይኣቱ፣ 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 ድሕሪኡ ገዝኦም ገዝእሉ፣ ብኡ ገዝኦም ዘተለየ መኪና ትሕዝሉ፣ ድሌቶም ገይሮም ከዓ ቆራሪፆም፣ ቆራሪፆም ከዓ ነቲ ሰብ ይሰድሉ። እዚ እንታይ እዩ? ማሕበር ለማኖ እዩ ዝበሃል እዚ። እዚኦም ናይ ማሕበር ለማኖ እዚ ከዓ ኩሉ ግዜ እንታይ እዩ? እዚ ከይመፅእ ኩሉ ግዜ ኣነ ነዚ ኣቐዲመ ዝዛረበሉ ዝነበርኩ ጠንቂ ካብዚ ሜድያ ንዓይ ምእላይ ዝግበር ዝነበረ ከምቲ ቀደም ዝተኸታተልኩሞ ቅድሚ 6 7 ዓመት ከዓ እዚ እዩ። ሓደ ጎራሕ እዩ ነዛ ሲስተም እዚ ኣውፂዋ። ክሽቅጥ እየ፣ ከምዚ ክገብር እየ እሞ እስኪ ንሄኖክ ከምዚ በሎ፣ ንክስቶ ከምዚ ኢልካያ በሎ፣ ደይበልኮ፣ ንክስቶ ከምዚ ኢልካያ፣ ንክስቶ ከምዚ ኢልካያ። እዚ ሕጂ ካብ መሰረቱ እቲ ዝነበረ ክደግሞ ስለ ዘይደሊ፣ እዚ እንታይ እዩ? ኣእምሮ ዘለዎ ሰብ ናይ ሰብ ሰሚዑ ኣይዛረብን እዩ። ባዶ እንድሕር ኮይኑ ኣእምሮ ዝኾነ ሰብ እዩ ዝእትወሉ፣ ብኣፉ ከዓ ሓርቆ ማለት እዩ። ከምኡ ከዓ እዩ ነይሩ እቲ ናይ ቅድም። ሕጂ እዚ እንታይ እዩ? እቶም ናይ ማሕበር ሸቃጦ ናትና ከዓ እንታይ ለሚድኩም ኣለኹም? ብስም ደቂ ሓደ ልቢ ገንዘብ ክዋፃእ ኣሎ ኢልኩም ትማሊ ሰሚዐያ እዚኣ ብእዝነይ ሰብ ሰዲድለይ። ኣዘኪርኒ ደሓን እቶ የቐንየልካ የመስግነካ ዓወት። ንመን ኢኻ ኣዋፅእ ኢልካ? ስለምንታይ ኢኻ ክትርበፀሉ ዘለኻ? ብዛዕባ ጎፋንድሚ 10 ግዜ ትዛረቡስ ንመን ኢኹም ክትረድእዎ? ነተን ቆልዓ ሰበይቲ ካብ ክንደይ ስጋዕ ክንደይ ክኸውን ኣለዎ? ምኽንያቱ ካብ 50 ስጋዕ 200,000፣ 300,000 ኢልካ ኣብቲ ጎፋንድሚ ክተውፅኦ ኣይመልአን ድሕር ኮይኑ ከዓ ኣይመልአን ስጋዕ እሱ ድመልእ ከዓ ስኻ ስራሕኻ ትሰርሓሉ። ንሕናስ ፃድቃናት ኢና ሰብ ቆቢዕ ኢና እንተኢልካኒ ንዓይ ንሄኖክ ግን ኣይተደናግረንን ኢኻ። ምናልባት ንለዋህ ህዝብና ክተደናግሮ ትኽእል ኢኻ። ኣብ ሶሻል ሜድያ ግን ከደናግረኒ ዝኽእል ዋን ፍጡር የለን። ዋላ ናይ ኣምሓራ በሎ፣ ዋላ ናይ ወላይታ በሎ፣ ዋላ ናይ ኤርትራዊ በሎ። ኣብ ሶሻል ሜድያ ንዓይ ንሄኖክ ኣየደናግረንን እዩ። እዚ ሕጂ ከምኡ ትገብርዎ ዘለኹም ሶሻል ሜድያ ብመሰረቱ ናይ ለመና ትቕይርዎ ዘለኹም፣ ማሕበር ለማኖ ትግራይ ኮንኩም ተቐይርኩም ዘለኹም፣ ስለምንታይ ኢኹም እንተ ኢለኩም፣ ንኤርትራ ሓልየ ክብለኒ ሰብ ይኽእል እዩ። ሓሳዊ ኮንካ። ተጋጊኻ ከማን ኣይብለካን እየ። ንኤርትራ ኣይትሓልን ኢኻን ኣይትሓልይን ኢኽን። ኣብ ዩቱብ ሸቃጣይ ንኤርትራ ኣይሓልየላን እዩ። ብመሰረቱ ሓልየላ እውን ኣይፈልጥን እዩ። ነዛ ሕንቅል ሕንቅሊታ ከማን ኣይትቁርጠሙላን ኢኹም። እንታይ ደኣ እስኹም ደይ መደይ ኢልኩም ተታሒዝኩሞ ነዚ ለመና ናይ ዩቱብ ማሕበር ለማኖ ናይ ትግራይ ኮንኩም። ካብ ትግራይ ዝመፀ እዩ እዚ ሲስተም እዚ ኣባኹም ከዓ ለቢሱ። ሙሉእ መዓልቲ ብዛዕባ ሃገር እተሓለኹም ክትመስሉ ከዓ ብዛዕባ ሃገር ኣልዕል ኣቢልኩም ኣብ ካልእ ዕላማኹም ከዓ ትኣትዉ። እዛ ጎፋንድሚ እንድሕር ደቂ ሓደ ልቢ ዘይፈልጥዋስ ካበይ ኣምፂኻያ ኢለ እንተተሓተካ ብፃይ ሶል ሜድያ ወይ ከዓ ኣቶ ሶል ሜድያ ሲ እንታይ ኢልካ ምመለስካለይ? ጎጆ ኢልኒ ኢኻ፣ ጎጆ ከ መን እዩ? ትፈልጦ ዲኻ? ከመይ ጌርካ ኣብ ገዛኻ ኣእቲኻዮ? ስለምንታይ ከ ብዛዕባ ምስኡ ብዛዕባ እቲ ደልዮ ዘሎ ገንዘብ ካበይ ስጋዕ በይ እዩ? እንታይ ዓቕሚ ኣለካ ዲኻ ስኻ? ንመን ኢኸ? ነተን ቆልዓ ሰበይቲ። ከምዚ ድበሃል ኣሎ ድዩ? ሽግር ዋላ እንተጋጠሞም እስራኤልሲ ናብ ስድራ ቤቶም ዘለዉ ኤርትራ ክትሕግዙ? ነተን ቆልዓ ሰበይቲ ከክንደይ ከም ዝበፅሖም ገለ ከምኡ ከ ሸቐጥ ኣሎ ድዩ? ብዛዕባ ሃገር እናተዛረብካ መርዚ ምዝራእ፣ ብዛዕባ ሃገር እናተዛረብካ ማፍያ ምዃን ግን ሕጊ ህዝባዊ ግንባርን ሕጊ ህዝቢ ኤርትራን ኣየፍቅድን እዩ። ብፍላይ ሄኖክ ኣየፍቅድን እዩ። ሰራቂ ይፈትን እዩ። ሓሳዊ ኸ ኣይፈትን እዩ። ሓሳውን ሰራቅን ምስ ሄኖክ ምሳይ ኣይከይድን እዩ። ስለዚ ኣብ ከምዚ ዓይነት ተዋፊርኩም ንህዝብና ካብቲ ጅብኡ ክተውፁ ትቃዳደሙ። ሓደ ሕሙም እንድሕር መፂኩም እሱ ከማን ሌላን ጉሌላን ጌርኩም ኢኹም ትእትዎ። ኣብ ኤርትራ ኢንተርቪው ክተግብሩ ኣለኩም ትብሉ መሊስኩም። ኣብ ኤርትራ ኢንተርቪው ክገብር ኣለዎ፣ ክስነድ ኣለዎ፣ ተሰኒዱ ክመፅእ ኣለዎ ኢልኩም ከዓ ንዓኹም መብልዒ ኢኹም ከዓ ትገብርዎ። እዚ ማለት ገበን ኣይተሓግዙ ማለት ኣይኮነን። እቲ መሰረቱ ጠንቂ መበገሲ ግን ኣለዎ። ብዘይ ረብሓ እንተዝኾኑ ነቲ ብኡ ዘሎ ምሓገዝኩሞ። ኣብ ኤርትራ ዘሎ ምሓገዝኩሞ። ረብሓ ናትኩም ከተናድዩ ግን ዘሎን ዘየለን ከዓ ኣብ ጎፋንድሚ ከዓ ትቃዳደሙ ኣለኹም። ስለዚ እዚኦም እዮም ተሸጊሮም ዘለዉ እቶም ደቂ ሓደ ልቢ ዝበሃሉ። ናይ ደቂ ሓደ ልቢ ዘይኮነ ከ መን እዩ መፂኡ? እስኻ ብዛዕባ ጎፋንድሚ ክትከፍቱ ሎማዓንቲ ትዳለዉ ዘለኹም። ስለዚ ዝኾነ ኤርትራዊ ንሳቶም ድልየቶም ክገብሩ ክእሉ እዮም፣ ድልየቶም ከዓ ክሰርሑ ክእሉ እዮም። ነዚ ከምዚ ዓይነት ምድንጋራት ግን ህዝቢ ኤርትራ ብዘይ ኣፍልጦ ዝኾነ ይኹን ውክልና ሰብ ኢዱ ክእቱ የብሉን፣ ገንዘቡ ከዓ ከጥፍእ የብሉን። እዚኣ ለወባ ናተይ እያ፣ ለወባ ናይ ደቂ ሓደ ልቢ እያ ከዓ እዚኣ። ናይቶም ኣብ እስራኤል ዘለዉ ለይትን ቀትርን ዝጭፍጨፉ ዘለዉ ናቶም ለወባ እያ እዚኣ። ለይትን ቀትርን ኣብ ሓለዋን ለይትን ቀትርን ኣብ ማህረምትን ምቕታልን ዘለዉ ንሳቶም እዮም፣ ናቶም እያ እዚኣ። ካብዚኦም ወፃኢ ዝሃበካ ስልጣን ደይብልካ ወግሐ ፀብሐ ብዛዕባ ጎፋንድሚ ምዝራብ ግን ኣቶ ሰሎሞን ትጋገ ኣለኻ። ሕጂ እውን ሸቐጥ ካልእ እዩ፣ ንህዝቢ ኤርትራ ግን ኣይትሸቅጥሉ። ቢሊቭ ሚ ዝብለኩም ኣነ ክገድፎ ኢለ እንተዘይኮይነ፣ ነዚ ሶሻል ክዕርፍ ኢለ እንተዘይኮይነ፣ ኣነ ካባኹም ንላዕሊ ኣድራጋ ዛረብ እየ ኣብ ሶሻል ሜድያ። ከምዚ ናትኩም ዘይኮነ ግን ልዕሌኹም ከበርክት ከማን ይኽእል እየ ኣነ። ንምንታይ? ኣብ ሓሶትን ኣብ ስርቅን ኣብ ሸቐጥን ከዓ ስለ ዘየለኹ ኣይኣምነሉን እየ ከዓ እዚ ኣነ። እቲ ግንባር ዘሎ 300 ዶላር እናተቐበለ፣ እባ 300 ናቕፋ እናተቐበለ፣ ኣብዚ ኣነ ሃገራዊ ክኸውን እንድሕር ኮይነ ብረሃፀይ ክነብር ኣለኒ። ብቕንዕና ብዘይ ዝኾነ ይኹን ክፍሊት ከዓ ነዚ ህዝብን ሃገርን ኣነ ክብጆ ኣለኒ። ኣብዚ ከበርክት ኣለኒ። ወዲ ህዝቢ ክኸውን እንድሕር ኮይነ ሓያል ስነ ኣእምሮኣዊ ኣቋማ ክዓጥቕ ኣለኒ። ሓያል ስነ ኣእምሮኣዊ ኣቋማ ዝዓጠቐ ከዓ ኣብ ስርቅን ኣብ ንግድን ኣይዋፈርን እዩ። ኣብ ሸቐጥን በለካን ለኽዓካን ሓሶትን ኣይዋፈርን እዩ። ርግፀኛ ኮይነ እየ ዝነግረኩም ዘለኹ። እቶም ኣብኡ ዘለኹም ሸቃጦ ናይ ማሕበር ለማኖ ማለት እዩ። ማሕበር ለማኖ ኢኹም ኩልኹም እቶም ኣብ ዩቱብ ዘለኹም። ምልማን እዩ ኮይኑ። ምልማን፣ ላይክ ግበር፣ ሳብስክራይብ ግበር ክትብሉ ሙሉእ መዓልቲ። ንህዝቢ ግን ክተንቅሖ ክትውድቡ ዓቕሚ ከማን የብልኩምን። ቢሊቭ ሚ እየ ዝብለኩም ዘለኹ ኣነ። ዓቕሚ ዘለዎ ሶሻል ሜድያ ክልምን ኣይውዕልን እዩ። ዓቕሚ ዘለዎ ዓቕሙ ገይሩ ጥራሕ እዩ ዝወርድ። ኩላ ግን ነብሳ ከተዕቢ፣ ድራራ ከተዕቢ፣ ኩላ ነናታ ከፊታ። እዚ እቲ ኣብ ከምኡ ዓይነት ትዋፈር ዘላ። ስለምንታይ ከኣ እዚ ሳዕቤን ከም ዘሎ ኣዳዕዲዐ እፈልጥ ነይረ። እቶም ቅድሜኹም ዝመሃርኹም ናይ ሸቐጥ ሃገራውያን ክመስሉ ዘይሃገራውያን ከኣ እሳቶም ስለ ዝመሃርኹም። ስለዚ ሓበሬታ ግን ኣለኒ። ሓበሬታ እንታይ እዩ? እዞም ናይ ደቂ ሓደ ልቢ እዚ ጎፋንድሚ ዝበሃል ኣይንኸፍትን ኢና ኢሎም ብፕራይቬት ዝረኸብኮም እዮም። ኣይንኸፍትን ኢና ሕና። ሽግር ግን ኣለና። ዝተኣስሩ ብጾት ኣለውና። ዝተሸገሩ ብጾት ኣለውና። ዝሰንከሉ ብጾት ኣለውና። ኣብዚ ዓዲ ንጠበቓ ዝኸውን ገንዘብ ስጋብ ሕጂ ክንቃለስ ጸኒሕና። ጥራሕ ኣብዚ ዝሓለፈ ክልተ ሰለስተ ወርሒ ልዕሊ 300 ዶላር ንጠበቓ ከፊልና። እሱ ከዓ ካዝና ናትና ስለ ዝፀንሐ፣ እቲ ካዝና ከዓ የንቆልቁል ስለ ዘሎ፣ ንሕና ከዓ ሓገዝ ንደሊ ኢና። ክንደሊ እንተኮይንና ግን ብጎፋንድሚ ኣይንደልን ኢና። ኣብ ነፍሲ ወከፍ ዓዲ ስልጣን ዝሃብናዮም ሰባት ኣለዉ ዝብል ኣብ USA፣ ክደግመልኩም እየ፣ ፖስት ክገብራ ድሓር ፅሒፈ ማለት እዩ። ሕጂ ግን ከንብበልኩም እየ። ሃብቶም ፀጋይ ኣብ USA ወኪል ናቶም እዩ። ሃብቶም ፀጋይ። ካልኣይቲ ሞሽ መስፍን ትብል ማለት እዩ። ሞሽ መስፍን፣ ቁፅሪ ቴሌፎኖም ከዓ በብናቶም ክበኩም እየ። ሚኪ ጎይትኦም ከዓ ካልኣይ ማለት ሳልሳይ ማለት እዩ። ኣብ ሆላንድ ከዓ ውዳሰ ተኽለማርያም፣ ረዳእ ወዲ ሓንካሾ። ኣብ ሽወደን ከዓ እንደገና ማለት እዩ። ናይ ሽወደን ከዓ እዚኣቶም ማለት እዩ። ሕጂ ፈላልየ ክነግረኩም እየ። እዚ ምናልባት ቁሩብ ሓዋዊስለይ ኣሎ ብፃይ። እንታይ እያ ትብል? ምናልባት ኣብ USA ሃብቶም ፀጋይ ሓዝዋ እዚኣ። ቴሌፎን ናቱ ከዓ 00 120 688 377 62። ክደግመልኩም እየ። 00 120 688 377 62 USA ኣሜሪካ። ተወሳኺ እንደገና ኣብኣ ሞሽ መስፍን ማለት እዩ። ናይ ካናዳ እዩ እዚ ሕጂ። ቁሩብ ኣፀሓሕፋ ኣባላሽዋ ስለ ዘሎ። ናይ ካናዳ ከዓ ሞሽ መስፍን። ቁፅሪ ቴሌፎን 001 202 967 63 92። ክደግመልኩም እየ። ናይ ካናዳ ሞሽ መስፍን 001 202 967 63 92 ካናዳ። ናይ ካናዳ ተለኹም በዚ ከዓ ትገብሩ። ድሓር ግን ፖስት ክገብረልኩም እየ ብዝተኻእለኒ ከም ፖስተር ገይረ። ሓራይ ሚኪ ጎይትኦም ከዓ ምናልባት እዚ ከማን ሚኪ ጎይትኦም ካናዳ እዩ፣ ምስኦም እዩ። ሚኪ ጎይትኦም ከዓ 001 226 505 86 35። ክደግመልኩም እየ። 001 226 50 58 63 5። ፍጹም ገብረልኡል፣ እዚ እውን ካናዳ እዩ። ፍጹም ገብረልኡል እያ እዚኣ ናቱ ተዋሂብኩም ዘሎ። ፍጹም ገብረልኡል ከዓ እሳ ምስኡ ዘላ እታ ዝሃብኩኹም ማለት እዩ። ካልእ ናይ ሆላንድ ከዓ ውዳሰ ተኽለማርያም፣ ናታ ቴሌፎን ከዓ 00 31 68 76 05 078። ውዳሰ ተኽለማርያም ክደግመልኩም እየ። 00 31 68 76 05 078 ሆላንዲ። ሽወደን ተጋጊሎ ኣብዚ ብዝኾነ ናይ ሽወደን ምናልባት ኣይሓዘን ድዩ ዘይሓዘ። ኣብዚኣ ተወሳኺ ግን ናይ ሆላንድ ተወሳኺ ረዳእ ወዲ ሓንካሾ 00 31 68 56 30 9 27። ደግመልኩም እየ። 00 31 68 56 30 9 27። እዚኦም ምናልባት ብሊስት ገይረ ክፅሕፈልኩም እየ። ንኣብነት ጥራሕ እየ ዝህበኩም ዘለኹ። ኣብ ሽወደን ክህልዎም እዮም፣ ኣብ ኖርወይ እውን ክህልዎም እዮም። ብመሰረት ፖስተር እንተሰዲዶምለይ ግን ፖስት ገይረ ከዓ ክሰደልኩም እየ ንዓኹም ኣብዚ ናትና መራኸቢ። ነፍሲ ወከፍ ኤርትራዊ ከዓ ሸር በሎ። ነፍሲ ወከፍ ኤርትራዊ ዓቕምኻ ዘፍቅዶ ከዓ ነዚኦም ንጠበቓ ዝኸውን። ተኣስሩ ኣሕዋት ኣለዉ ብዘይ ገበን፣ ዝሰንከሉ ኣለዉ ኣሕዋት ብዘይ ገበን። ንዕኦም ሓገዝ ዝኸውን እንተዘይኮይኑ ትእለ ስድራ ቤትን ንስድራ ቤት ንኤርትራ ዝስደድን ክንደይ ቆልዑ ትኣልን ተኣሲራ ትውዕል ኣላ፣ ተኣሲራ ትሓድር ዘላ ዝበሃል ግን እዚ ካለም ፋሪቕ እዩ። እታ ተድሊ ዘላ ነጥቢ ዝተኣስሩ ብጾት ኣለዎም። ብዘይ ገበን ተኣስሩ ብጾት ኣለዎም። ጠበቓ ናይ እስራኤል ገንዘብ ከፊልካ እዩ፣ ካሽ እዩ፣ ከምዚ ናይ ኢትዮጵያ እዩ። ከፍል ተውፅኦ። ገበን ጌርካ ከፊልካ ኢኻ ትወፅእ። እዚኦም ግን ብዘይ ገበን ተኣስሩ ከዓ ከውፅዎም ንብጾቶም እንድሕር ኮይኖም ናይ ጠበቓ ድልዮም። ጠበቓ ናቶም ወዲ እስራኤል ክገብሩ ተኮይኖም ከዓ ትፈልጡ ኢኹም፣ ናይ ጠበቓ ሓንዳ ሓዲርካ 500 ዶላር፣ ሓምያ ትውዕል 700 ዶላር እዩ። ስለዚ ነዚ ወዲ ከምዚ ከዓ ፅሒፈ ፖስት ክገብረልኩም እየ፣ ፖስተር ክገብረልኩም እየ። ካብኡ ሓለፈ ተረፈ ግን እዚ ብዘይ ፍቓድ ናይ ዝኾነ ይኹን እዚ ሶሻል ሜድያ ናይ ማሕበር ለማኖ ጠጠው ኣብልዎ። ጎፋንድሚ ኣይትቀዳደሙ። ናበይ ኢኹም ትጎዩ ዘለኹም? ዝኾነ ሰብ ክኸፍት እየ ኢሉ ጓየ። ዝኾነ ሰብ ክኸፍት እየ የድሊ እዩ። ንምንታይ ኣይዓጽዎን እዮም? ኣነ ክገብረልኩም እየ፣ ኣነ ክገብረልኩም እየ ኣይበሃልን እዩ። ንምንታይ ኢኹም ከምኡ ትቀዳደሙ? ነወይ። ንምንታይ ከ ህዝቢ ኤርትራ ኣብ ካልእ ከምዚ ዓይነት ትኣቱ ዘለኻ? ስለምንታይ? እንታይ እቲ ጸገምካ? ስለምንታይ ኮንከ ንህዝቢ ኤርትራ መለመንን መሸቀጥን ትገብርዎ? ስለዚ ክብርታት ኣለዎ እኮ እዚ ህዝቢ እዚ። ክብርታት እኮ ኣለዎ እዚ ሃገር እዚ። ነዚ ሃገር እዚ ዝጣበቐሉ እኮ ብገንዘብ ኣይኮነን ዝትመን። ብገንዘብ እንተዝኸውን ህይወቱ ጻዕዳ ኣይምኸፈለን ህዝቢ ኤርትራ። ኣብዚ ዓዲ ቀረጽ ገንዘብ እዩ ዝኽፈል። ቀረጽ ህይወት እናኸፈለት ኤርትራዊት ኣደ ትነብር ዘላ ኣብ ዓዲ። ቀረጽ እናኸፈለ ህዝቢ ኤርትራ ዝነብር፣ ልእላውነቱ ምጽእ ልእላውነቱ ኸኣ ዝዕቀብ ዘሎ። ነዚ ዋጋ ዝኸፍል ዘሎ ህዝቢ ኣሽካዕላል ናይ ነጋዶ ማሕበር ለማኖ ክትጻወትዎ ግን ግዜኡ ዝኣኸለ ኮይኑ ይመስለኒ። ጠጠው በሉ። እዚ ሸጠፍን ዓለቆን ኣብ ልዕሊ ህዝቢ ኤርትራ ክትገብሩ ኣነ ኣየፍቅድን እየ። ሽቐጥኩም ብኻልእኹም ግበሩ። በላሕቲ ኢኹም እንድሕር ኮንኩም፣ በላሕቲ ግን ኣብ ስርቂ ህዝቢ ኤርትራ ኣይፍቀድን እዩ። ንህዝቢ ኤርትራ ከዳናግሮ ዝኽእል ኣነ ብህይወተይ ከለኹ ኣብ ሶሻል ሜድያ ኣይፍቅድን እየ። ካልኣይ ዓጢጥኒ ኣኽለኒ ኢለ ተዘይኮይነ፣ ንሰራቒ ብዓንቃሪቦ ምሓዝ ኣነ ኣየጸግመንን። ንሰራቒ ኣብ ዩቱብ እየ ዝብለኩም ዘለኹ። ኩሉ ኤርትራዊ ለዋህ እዩ። ኩሉ እዚ ሃገራዊ ሜድያ ሃገራዊ ሜድያ ዝመስሎ ኣሎ። ሃገራዊ ሜድያ ግን ኣይኮነን። ኣነ ብውሽጢ እፈልጦም እየ ኩላቶም። ምስ መን እዛረቡ፣ ምስ መን እራኸቡ፣ ኣነ ሓደ ዓዲ እየ ዝፈልጦም። እዚኦም ምዕብላት ለማኖ እዮም። ዋላ 3000 ፈለወር ሃለዎም፣ ዋላ 100,000 ፈለወር ሃለዎም፣ ምዕቡላት ለማኖ እዮም። ንህዝቢ ኤርትራ ከምዚ ገይሮም ለይትን ቀትርን ክበታትንዎ ከይደቀሱ ዝሓድሩ። ስለዚ መንግስቲ ኤርትራ ኣነ ፈትየ ኢልካ ንሓደ ጸላኢ ስለ ዝጸዓርካ ኣይኮንካን። ቅንዕና ዘለዎ ስራሕ እንተሰራሕካ ኢኻ ንኤርትራን ንመንግስቲ ኤርትራን ትጠቅም። ቅንዕና ዘይብሉ ስራሕ እንድሕር ሰርሕ ኮንካ ንውልቅኻ እምበር ንህዝቢ ኤርትራን ንመንግስቲ ኤርትራን ትውክል ኣይኮንካን። ሓሳዊ ኹን፣ ቀጣፊ ኹን፣ ሸቃጢ ኹን እየ ዝብል ዘለኹ ሕጂ ኣነ። ስለዚ ትማሊ ጌጋ፣ ሎሚ ካልኣይ መዓልቲ ብዛዕባ ጎፋንድሚ ክዝረብ ተሰማዕኽዎ ኣብ ናይ ኣቶ ሰሎሞን ከኣ ደው ኣብሎ። ናይ ደቂ ሓደ ልቢ ኣይኮነን እዚ። ካልእ ውዲት እንተለዎ ክትገብሩ ትኽእሉ ኢኹም። ዝኾነ ኤርትራዊ ግን ብዘይ ናይዚኦም ፍቓድ ዝኾነ ሰብ ኣብኡ ጎፋንድሚ ገንዘብ ከይከፍል። ተን ተደልየን ዘለዋ ንጠበቓን ነቶም ዝሰንከሉ ዝተሃርሙ እንተዘይኮይነን ካልእ ገንዘብ ካልእ ከኣ ውዲት ዘለዎ ኣይኮነን። ዋላ 10 ቅርሺ እንተሓገዝናዮም ኣብ ደደለናዮ ዓዲ ከኣ ንዕኦም ሓገዝ ዝኾኖም እዩ። 2000 ዶላር እንተኸይድዎም ንሓደ ጠበቓ ከፊሎም ከውፅኡ ይኽእሉ እዮም ንሰብ። ሸጊርዎም ዘሎ ከኣ ናይ ጠበቓ እንተዘይኮይኑ ነብሰ ምክልኻል ተሸጊርዎም ኣይፈልጡን እዮም ደቂ ሓደ ልቢ። ማይ ተኸላኺሎም ንነብሶም ዝነብሩ ዘለዉ ሰባት እዮም። ሸጊርዎም ዘሎ ግን ናይ ጠበቓ ምእሳር ኣሎ፣ ምጥቋም ኣሎ፣ ዝገበረን ዘይገበረን ኣብ ቤት ማሕቡስ ኣቱ፣ እህረም። ተሃሪሙ ኸዓ ግድን እዩ ሕክምና ክወስዱ ንዕኡ። ተሃሪሙ ኸዓ ናቶም ማኒፌስቶ ኸዓ ኣለዎም። ሓደ ኣባሎም እንተሰንኪሉ ኮፍ ኣቢሎም እዮም ኣብ ገዛ ዝኸፍልዎ። በርከ ኣባሎም እዩ። ማኒፌስታ ናቶም ፍልይ ዝበለን ርቕቕ ዝበለን እዩ። በዛ ኣጋጣሚ ከመስግኖም ከማን ድለ ኣነ። ረቀቕቲ እዮም። ንምንታይ እዮም ረቀቕቲ? ሃገራውያን ከ እዮም። ኣብ ዓሌት የለው፣ ኣብ ሃይማኖት የለው፣ ኣብ ኣውራጃነት የለው። ንዕኦም ጥራሕ ብኣውራጃ መጥቃዕቲ ዝፍጸሞም ዘሎ። እሳቶም ግን ኣውራጃውያን ኣይኮኑን። ኩሉ ኣሎ ምስኦም። ጓሎም ወዶም ብደቂቕ ደጽናዕኹ እየ ድብለኩም ዘለኹ ኣነ። ኩሉ ምስ ደቂ ሓደ ልቢ ኣሎ። ኮሎግዛይ ኣብኡ ኣሎ፣ ሰራይ ኣብኡ ኣሎ፣ ሓማሴናይ ኣብኡ ኣሎ፣ ኣስላማይ ኣብኡ ኣሎ። ዋይ ግን ነዚኦም ታርጌት ልክዕ ከምዚ ነዚ መንግስትና ወሪድዎ ዘሎ ታርጌት ዲክታተር፣ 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 ዲክታተር። እንታይ ስለ ዝገበረ ዲክታተር ተልካ? ሓያል ስለ ዝኾነ ጥራይ። ምእተዊ ስለ ዝሰኣኑሉ እዮም። ምእተዊ ኸ እዮም ስኢኖምሎም ነዞም ኣሕዋት ብጾት እዚኦም። ስቲል ኣነ ምስቲ ዝነበረ ቆንስል ሕጂ ከይዱ ዘሎ ንኻልእ ነገር ክሳዕቤን ከይመጽእ ካልእ ነገር ተዘይኮይኑ ተጸመሙ፣ ዓቕሊ ግበሩ፣ ተጸመሙ። 10 ግዜ ኣነ ከምኡ ጥርዓን ኣቕርብ ነይረ። ተጸመሙ። መንግስቲ ሰዲድልኩም ብኡ ተመርሑ። እሞ ከምዚ ሽግር ወርድ ኣሎ። ካልእ ሓዊ ከናኽስ ግን ስለ ዘይደሊ ኣነ ኣፈይ ልኮቶ ገይረ ስቲል ስጋዕ ሕጂ። ኣነ ነቶም ደቂ ሓደ ልቢ ግን ብደቂቕ እፈልጦም እየ። ኣውራጃዊ ኮይነ ግን ኣይኮንኩን። እወ፣ ኣውራጃዊ ኮይነ ግን ኣይኮንኩን ኣነ ድፈልጦም። ሃገራዊ ኮይነ እየ ድፈልጦም። ኣብ ሃገር ምሕጋዝ ቀዳሞት እዮም። ኣብ ናይ ሸቐጥ ዩቱብ የለውን እዞም ሰባት እዚኦም። ሓደ ካብኦም ናይ ማስ ሜድያ ኣይትረክብን ኢኻን። ኣብ ናይ ሸቐጥን ኣብ ለመናን ኣብ ኣንነትን የለውን እዞም ሰባት እዚኦም። ብሓቂ ናይ ብሓቂ ሃገራውያን እዮም። ናይ ብሓቂ ኸ እዮም ነዛ ሃገር እዚኣ ብሃገራውነቶም መስዋእትን ስንክልናን ዝኸፍሉ፣ ማእሰርትን ዝኸፍሉ ዘለዉ። ከምቲ መሪሕ መንግስቲ ኤርትራ ኣይግዛእን ኣይንብርከኽን ዝበለ፣ እወ፣ ንሕና ኤርትራውያን ኢና፣ ኣይንንብርከኽን ኣይንግዛእን እንተዘይኮይኑ፣ ኣበርን ገበንን ኣውራጃን ዓሌትን ኣብ ውሽጦም ኣይትረክብን ኢኻ። ንዕኦም ግን መጥቃዕቲ ብስም ሓማሴን ተባሂሉ መጥቃዕቲ በውራጃ ወርዶም ኣሎ። እዞም ሰባት እዚኦም ግን ሓማሴን ጥራሕ ኣይኮኑን። ርግፀኛ ኮይነ እየ ዝነግረኩም ዘለኹ ኣነ። ካብ ኣከለጉዛይ ኣለዉ ኣዕሩኽተይ ምስኦም፣ ኣነ ድፈልጦም፣ ኣነ ድረኽቦም እየ ድብለኩም ዘለኹ። ካብ ሰራየ ኣለዉ ኣነ ድረኽቦም። እንታይ ኣበሮም እንተኢልካኒ ግን ሓያል ዝኾነ ማኒፌስቶ ሃገራውነት ኣሎ። ነፍሰ ምክልኻል ክንገብር እንድሕር ኮይንና፣ ሓደ ኣባል እንተሰንኪልና፣ ሓደ ኣባል ዝኾነ እንተተኣሲርና፣ ኣብ ማእሰርቲ ከሎ ገንዘብ ክፈሎ፣ እንተሰንኪሉ ከዓ ገንዘብ ክፈሎ። ንምንታይ? ናቶም ማኒፌስቶ እዩ። ከምኡ እንተዘይጌርካ ኣይትሕይልን ኢኻ። መን እዩ ኣርቂቑሎም ነዚ ማኒፌስቶ? ከማን ኣነ ግርም እዩ ድብለኒ። ብጣዕሚ ረቀቕቲ በላሕቲ ሰባት እዮም። ካብ መን ድብልዎ ዓዲ ጎዞሞን ኣፍራዛን ሒዞም ደቆም ደቂ ደቆም ምውፃእ ምእታው ዝኸልእዎም ዘለዉ ሰባት እዮም። ነፍሶም ምክልኻል ግን ኣይሰኣኑን ስጋዕ ሕጂ። ብሓይሊ ፈጣርን ብክእለት ናቶምን ብብልሒ ናቶምን ጸጊሞም ኣሎ። ግን በቲ ሓደ ኣባል ናብ ስራሕ ከይዱ ጸንሕ ይህረም፣ በቲ ሓደ ኣባል ከይዱ ጸንሕ ይእሰር፣ ይቕተል። እዚ ጥራሕ እዩ ወሪድዎም ዘሎ እሳቶም። ኣብ ናቶም ማሕበራዊ ህይወት ግን ከምዚ ድበሃል ዘሎ ኣንስቲ ኣለዋ ጠጠው ዝበላ ካብ ስራሕ፣ ኣብ ዓዲ እውን ክንደይ ሰብ ትኣሊ እያ፣ ክንደይ ቆልዑ ከዓ ትኣሊ እያ። እዚ ማኒፌስቶ ናይ ደቂ ሓደ ልቢ ኣይኮነን። ከምኣ ትብል ዘለኻ ሽምካ ከማን ክጠቕሶ ኣይደልን እየ፣ ግን ኣብ ናይ ሶል ሜዳ ትዛረብ ዝነበርካ ጎጀ ዲኻ ዋላ መን ኢኻ ትበሃል? ጠጠው ኣብሎ። እዚ ካበይ ኢኻ ከምፂኻዮ? ትፈልጦም ዲኻ ከ ንዕኦም? ትራኸቦም ዲኻ ንዕኦም ከ? ስለምንታይ ኢኻ ከ ነዚ ሓሳብ ዝምፂኻ? ምስ መን ተራኺብካ ዝብል ሕቶ ንዓኻ ሓተካ፣ መልሲ ከዓ ኣብቲ ደስ ዝበለካ ሜድያ መልሰሉ። ከምኡ ግን ኣይትግበሩ። ንሕና ኤርትራውያን ኣብዚ ሰዓት እዚ ኢድን ጓንትን ክንከውን ንፅዓር። ኢድን ጓንትን ግን ብቐጠፍጠፍን ለቑመፅመፅን ግን ኣይመፅእን እዩ። ዋላ ካህን ይኹን ዋላ ዓለም ይኹን ኣነ ክሰርቕ፣ ከናሹ፣ ሕማቕ ነገር ክገብር ሕልናይ ኣየፍቅደለይን። ኣይፍቅድን እየ ከዓ ኣነ። እቲ ዝገርመኩም መሰረቱ ሓንቲ እያ፣ ነፀርቲ ዕላማ ናተይ። ነዛ ሃገረይ ብዓቕመይ ከበርክተላ እንድሕር ኮይነ መሰረታዊ ዓወት ኣብ ዕላማኻ ምፅናዕ እዩ። ኣብ ዕላማይ ከዓ ነቓፅ ክኸውን እየ ዝደሊ። ነቓፅ ናተይ ከዓ ንቕፅና ናተይ እንታይ እዩ? ኣብ ሓቂ ዝተመስረተ ንህዝቢ ኤርትራ ዝኾነ ነገር ክተቕርበሉን ወይ ከዓ ንህዝቢ ኤርትራን ክተቀራርቦን ኣለካ። ካብኡ ሓለፈ ተረፈ ግን ምእንቲ ረቕመፅመፅ፣ ምእንቲ ላይክ ሳብስክራይብ ክትብል፣ ክትፅሕፉልካ ክትብል ክትብል ትሓድር ትውዕል፣ ሃገራዊ ትመስል፣ ነቲ ሓደ ትፀርፍ፣ ነቲ ሓደ ኣምፂኻ ትንእድ፣ ነቲ ሓደ ኣውሎ ትብለሉ፣ ነቲ ሓደ ከዓ ካልእ ተምፃሉ። እዚ ካልእ እዩ። ከምኡ እዩ ገይራ ግን ኣይመፀትን እዛ ሃገር እዚኣ። በኹርን ሕሳስ ልደን ዝተኸፍላ ሃገር ኤርትራ ስቲል ከምዚ ናይ ዓለም ዘይኮነት ፍልይ ዘብላ ሞባእ ደቃ እናኸፈለት ትነብር፣ ግብሪ ቀረፅ ህይወት እናኸፈለት ትነብር ዘላ ሃገር እያ። ብዩቱብ ምሽቃጥ፣ ብዩቱብ ምድንጋር ግን ይኣክል። ህዝቢ ኤርትራ እሱ ኣይፃምኡን እዩ። ህዝብን መንግስትን ኤርትራ ከዓ እዚ ኣየድልዮን እዩ። ዩቱብ ከፍለና ክትብሉ ኢኹም። ኣብ ምኽፋል እንድሕር ኣቲኻ ሃገራዊ ኣይኮንካን። ሸቃጣይ እንድሕር ኮንካ ሃገራዊ ክትከውን ኣይኮንካን። ብዛዕባ ሃገር ኣገዲስካ ሓንቲ ደቂቕ ነዛ ሃገር እዚ ኣይትኸፍለላን ኢኻ። እንታይ ደኣ ረብሓ ስለ ዘለዋ ንረብሓኻ ኢልካ ኢኻ ትመፅእ። ረብሓ ሃገርን ረብሓ ናትካን ግን በበይኑ ዝተፈልየ እዩ። ስለዚ እዚ ምናልባት እቲ ትገብርዎ ዘለኹም ወይ እቲ ትሰርሕዎ ዘለኹም ግን ከምዚ ዓይነት ኣገባብ ጠጠው ኣብልዎ። ኤሪትራ እንተኢልካ ንኤሪትራ በኹርን ሕሳስ ልደን ዝተኸፍላ ሃገር፣ እወ ነዛ በኹርን ሕሳስ ልደን ዝተኸፍላ ሃገር ብጉልበትካ፣ ብገንዘብካ፣ ብረሃፅካ ደው በለላ። እጃምካ ክተበርክት እንተኾንካ ብሓሶትን ብለመናን ግን ኣይኮነን። እጃም ምብርካት ነቲ ሓደ ነቲ ሓደ ኣላኺዕኻ፣ ነቲ ሓደ ነቲ ሓደ ኣምፂኻ ኣዛሪብካ ኣይኮነን። እንታይ ዳ እጃምካ ክተበርክት እንድሕር ኮንካ ነዛ ሃገር እዚኣ ጠጠው በለላ፣ ብቕንዕና ከዓ ዕየየላ፣ ብፍቕሪ ክትመፅእ እንድሕር ኮንካ ፍቕሪ ኤርትራ ከዓ ለዋህ ለጋስ ህዝቢ እዩ ዘለና፣ ፈቃር ህዝቢ ከዓ እዩ ዘለና። ሓያል እዩ ግን ኣይምሰልካ። ንግዚኡ ብለውሃት እንተተደናገረ ንህዝቢ ኤርትራ ኣደናጊረ ደቀይ ዕቢ ኣለኹ፣ ንህዝቢ ኤርትራ ኣደናጊረ ነብሰይ ወይ ከዓ ናተይ ፎሎወር የብዝሕ ኣለኹ ግን ኣይትበል። ለዋህ ስለ ዝኾነ፣ ፈቃር ስለ ዝኾነ፣ ዓዱ ስለ ዝፈቱ፣ ህዝቡ ስለ ዝፈቱ፣ መንግስቱ ስለ ዝፈቱ ብኸምኡ እዩ እምበር ንህዝቢ ኤርትራ ኣነ ቀሽሸ፣ ንህዝቢ ኤርትራ ኣነ ኣደናግሮ እየ ትብል ተኾንካ ዓሻ ኢኻ ንስኻ። ቅድም ንስኻ ኩሉ ግዜ ሓያል ስነ ኣእምሮ ኣቋማ ዕጠቕ። ሓያል ስነ ኣእምሮ ኣቋማ ክትዓጥቕ እንድሕር ኮንካ፣ ኣክቲቪስት ኮንካ እንተሓመቐ እንተሓመቐ ሰለስተ ሞያ ክህልወካ ኣለዎ። ሃገራዊ ንጥፈታት ክህልወካ ኣሎ። ናይ ሃገራዊ ተሳትፎ ክህልወካ ኣሎ። ኣብ በዓል ናጽነት ኣይትርከቡ፣ ኣብ ማኒፌስቶ ኣይትርከቡ፣ ኣብ ሰላማዊ ሰልፊ ኣይትርከቡ። ኣብ ኩሉ እኮ የለኹም እቶም ሸቃጦ። ኣይትርከቡን ኢኹም እኮ። 10 ሰዓት ተጓዒዝካ ክትከይድ ከለኻ ሰላማዊ ሰልፊ ክትገብር እኮ ነዛ ሃገር እዚ እኮ ኣነ ሃገራዊ ተሳትፎ ክገብር ኣለኒ ኢልካ ኢኻ ክትከይድ ዘለካ። ማኒፌስቶ ክትገብር ከለኻ ሃገራዊ ተሳትፎ እዩ። ንቕሓት ክተንቅሕን ክትነቅሕን እንድሕር ኮንካ፣ እዚ እውን ካብቲ ዕጥቂ ንሓያል ሃገራዊ ተሳትፎ እዩ ዝኸማን። ክትሳተፍ ኣለካ ብኸምዚ እውን። ስለዚ ሓያል ስነ ኣእምሮ ኣቋማ ዘይብልካ ኣክቲቪስት እየ ክትብል፣ ዕንክሊል ክትብል፣ ክትሓሚ፣ ክትዛረብ፣ ገለመለ ክትውዕል እንድሕር ኮንካ ኣይኮነን። እዚ ኤርትራ ኣየድልያን እዩ እዚ። ስለዚ እቶም ከምዚ ዓይነት ዘለኹም ብጾት ንኹልኹም ኢለ ግን ኣይኮንኩን። ሕጂ ኩሉ ኣብ ዩቱብ ዘሎ ገለመለ ከጸልሞ ኢለ ወይ ገለመለ ኢለ ኣይኮንኩን። ነዛ ሃገር እዚ እንታይ ጠቕሞ ግን እንድሕር ነዛ ሃገር እዚ ብቕንዕና ክትዓየሉ እንድሕር ኮንካ ምስ ተፈላጥነትካን ንዓኻ ፎሎወር ምብዛሕኻን ረብሓ ናትካ ምልማንካን ኣይኮነን ነዛ ሃገር እዚ ዝጠቕማ፣ ኣይጠቕማን እዩ። ኣነ ንሓደ ደይረብሕ ሄኖግ ኣብዚ ሰብ ፈሊጥኒ ሰብ ክፈልጠኒ ኢለ ኣነ ፍጹም እዚ ሓሲበየን ሓሊመየን ኣይፈልጥን እየ። ኣነ ኣይረብሕን እየ። ዝረብሕ እንተዝኸውን ብጾተይ ኣብ ግንባር ኣለዉ። ገለ ብህይወት ኣለዉ፣ ገለ ኣብኡ ተረፉ ኣለዉ። ዝረብሕ ነይረ እንተዝኸውን ነዛ ሃገር እዚኣ መጻኹ ገበን ገፈጸምኩ ኸ ካብ ገበነይ ቀልጢፈ ተዘሊለ ሃገረይ ክብል ኣለኒ። ኣብ ካልእ ጽርግያ ክኸይድ ኣለኒ። መልሓሰይ ከርስሕ የብለይን። ምኽንያቱ ከምቲ ዓንተይ ዝበልኩ ምሁር ክጋገ መራግእቲ ይገድፍኒ። ዓቢ ልዕሊ ዕድመ ክጋገ ኸኣ መራግእቲ ይገድፍኒ። እቲ ዝዛረቦ መራግእቲ ይገድፍኒ። ደለን ዘየለን ነቲ ገበኑ ክሽፍን ኣብ ካልእ ገበን ስለ ዝኣቱ እየ ዝብለኩም ዘለኹ። እምበር ሓደ ትሕቲ ዕድመ እኮ ኣጋገ፣ ያኸ እንታይ ፈሊጥና ኢልካና ኢኻ፣ ኣጋግዮምና ባዕሎም ኣብቲ ካምፒዮን ከምኡ ኢሎምና እዩ ዝብለካ። ምኽንያቱ ዝፈልጦ ነገር የብሉን። እቶም ከምዚ ዓይነት ዓቕሚ ኣዳም ዝበጽሐ ሰብ፣ ብፍላይ ሃገራዊ ኣገልግሎት ከይዱ ዝመጸ ሰብ፣ ኣነ ተጋጊኤ፣ ኣነ ከምዚኤ፣ ኣነ ከምዚኤ እንተበለ፣ ጌጋ ናቱ፣ ገበን ናቱ ክፍጽም ኣብ ጌጋ ዝጠሓለን ኣብ ጌጋ ዝተቆማጥዐን እዩ ዝበዝሕ። ስለዚ ብፍላይ ነዚ መሪሕ ናትና ዝጻረፍ፣ ነዚ መሪሕ ናትና ዝደስተናዕቕ፣ ነዚ መሪሕ እዚ ናትና ኣንጻር ናቱ ድኾነን ድኸውንን ኮይኑ ዝነበረን ገበነኛ ስለ ዝኾነ ገበኑ ክሽፍን እዩ ኣብ ከምኡ ዝሕባእ። ብኸምኡ ጥፍእ ድብል መስሎ እሞ ሽዑ ንኤርትራ ከም ሰቡ ክኣቱ። እሱ ከሎ ግን ኣይኣቱን እየ ማለት እዩ። ኣብ ከምኡ ድቀማጥዑ ዋላ ጀነራል በሎ ዋላ ገለ በሎ ኣነ ኣብዚ ከምዚ ገይርኒ መንግስቲ ኤርትራ ከምዚ ገይርኒ ከምዚ ገይርኒ እንተበለ ሓቂ ከይመስለኩም። ገበነኛ እዩ ኣብ ኤርትራ። ገበኑ ክሽፍን ከኣ ኣብ ገበን ካልኣይ ግዜ ድኣቱ። እዚ ከኣ ልዕሊ ዕድመን ምሁርን ክጋገ ከሎ መራግእቲ ይገድፍኒ እዩ ድብለኩም። ስለዚ እዝን ወዲ ከምዝን ከኣ ኣብዚ ሶሻል ሜድያ ዘለኹም፣ ነዚ ህዝቢ እዚ እንታይ እዩ መስኡ ህዝቢ ኤርትራ? ክዳን እኳ እታ ዘይቀይረ ነዚ ህዝቢ እዚ ኣየደንግጸኩም? ኣብ ሓሶትን ኣብ ላይክ ሳብስክራይብ ገርኩም ኮፍ ኣቢልኩሞ ጅሆ ሒዝኩሞ ክትውዕሉ፣ ኣብ ዕንክሊል ሒዝኩሞ ክትውዕሉ፣ ኣብ ዕንክሊልን ኣብ ገለን ኣይኣቱን እዩ እዚ ህዝቢ እዚ። ስለዚ ኣብ ከምዚ ዓይነት ጎፋንድ ምቅድዳም ናይዚኦም ተደናገጽቲ ዲና ንብሎም ወይ ከዓ ናይዚኦም ሰብ ሰማያዊ ሰብ ክመውት ከምቲ ዓንተወይ ዝበልኩኹም ካህን ሕሙም ተራእዮም በሃቑ ሰብ ክሞተሎም እዮም ዘንባሃቑ መርካት ከምኣ ክኸፍቱ። ሕጂ ከዓ ባእሲ ተፈጢሩ ኢልኩም ዘይናቶም ሓላፍነት ብዘይናቶም ኣፍልጦ ጎፋንድሚ ክኸፍት እየ ኢልኩም ክትዛረቡን ክተዛርቡን መሰል የብልኩምን። መሰልኩም ከኣ እንታይ እዩ? ምስቲ ዝምልከቶ ኣካል ተዘራሪብካ ንዕኦም ብዓቕምኻ ሓገዝ ምብርካት በቲ እሶም ዝደለይዎ ኣገባብ፣ ምሽ በቲ ንስኻ ትደልዮ። ኣብኡ ላይክ ግበረለይ፣ ሳብስክራይብ ግበረለይ፣ ጆይን ግበሩኒ፣ 4 ቅርሺ ክፈሉኒ፣ 5 ቅርሺ። እንታይ ስለ ዝገበርካ እየ ንዓኻ ድኸፍለካ? እንታይ ስለ ዝገበርኪ እየ ንዓኺ ድኸፍለኪ? እንታይ ስለ ዝገበርኩ እየ ንዓይ ድኸፍለኒ? ዋይ፣ እዚ እኮ ኣእምሮ ዘይብሉ ሕብረተሰብ ረኺብኩም ኢኹም ኣብዚ ስቕ ኢልኩም ጅሆ ሒዝኩሞ ዘለኹም እምበር፣ እንድሕር ክሊክ ገይረ ንሓንጎለይ፣ ዋ፣ ንምንታይ? ዩቱብ ናተይ ክዓቢ፣ መን ኢኻ ዓቢኻ እንታይ ኢኻ ክትጠቕመላ ነዛ ሃገር እዚኣ? ንሃገር ዕየየላ፣ ንሃገር ኣበርክተላ። እንተ ሓመቕካ ክልተ ሰለስተ ስድራ ቤት ስውኣት እለ። ነፍሲ ወከፍ ገዛኻ ስውኣት ኣለኻ፣ እወ። ካልኦት ግን እለ እስኪ፣ ናይ ሕልና እለይ እስኪ፣ ንእለ እስኪ፣ ንሓዝ እስኪ፣ ንሓግዝ እስኪ። ኣብ ውሽጣዊ ረብሓኹም ኮንኩም ስምኩምን ትካላትኩምን ክትዕብዩ፣ ኩላኹም በብናትኩም ሓንሳእ ኣብቲ ትጸንሑ፣ ሓንሳእ ኣብቲ ትጸንሑ፣ ከምዚ ኣብቲ ማይ ድዝሓላ መሽኩም ኣብ ማይ ውዑይ ትጸንሑ፣ ናብቲ ኸኣ ውዒልኩም ናብ ዝሑል ትኣትዉ። መርገጺ ዘይብልካ እኮ ኣብዚ ሶሻል ሜድያ እዞም ሸቀጥቲ ናይ ዩቱበራት ዘለኹም ኣብዚ። እንታይ ኢልናዮ፣ እንታይ ኢልናዮ፣ እንታይ ኢልናዮ፣ እንታይ ኢልናዮ እንተዘይኮና፣ ኣነ ኩልኹም ብደቂቕ እየ ዝፈልጠኩም። ዋላ ተጋጊኹም ዝነበርኩም፣ ዋላ ተመለስኩም፣ ዋላ ሕጂ ደይተጋገኹም ትመስሉ እሞ ሓንሳእ በቲ ጽግዕግዕ ትብሉ ገለመለ፣ ነዚ ናትኩም ገንዘብ ከምዚ ዓይነት ጌርኩም ክትኣራርዩ፣ ኣነ ብሓቂ እየ ዝብለኩም ዘለኹ። ንኹን ዝኾነ ኤርትራዊ እየ ደፍቅር። ንኤርትራ ደዓየላ የፍቅር፣ ንኤርትራ ደግደሰላ የፍቅር። ንኤርትራ ክሽቅጠላን ንኤርትራ ቁማር ክጻወተላን ዝረኸበ ሰብ ግን ዋላ ኣደይ ትውለዶ እየ ዝብለኩም ዘለኹ። ዋላ ኣደይ ትውለዶ፣ ዋላ ቆቢዕ ዝጠምጠመ፣ ዋላ ኮኾብ ድሎ እየ ድብል፣ ንሕስያ የብለይን። ከምኡ ይግብኣኒ ነዛ ሃገር እዚኣ፣ ከምኡ ይግብኣኒ ንኤርትራ ኣደይ ኢለ ስለ ዝኣምን እየ። ከምኡ ይግብኣኒ ነዚ መሪሕነት እዚ ኣይግብኦን እዩ። ክዳን ጨርቂ ጫማ ዘይብሎም መሪሕነት ደቂ 80 ዓመት ነዛ ሃገር እዚኣ ስጋዕ ሕጂ ለውጢ ዘይብሎም ኣብ ህይወቶም ዝነብሩ ዘለዉ ንስለ ህዝቢ ንስለ እዛ ሃገር እዚኦም እዮም። ኣብዚኦም ክሽቅጥ፣ ኣብዚኦም ከዳናግር፣ ኣብዚኦም ካልእ ክመስል ኣየፍቅድለይን እዩ ሕልና፣ ኣየፍቅድለይን እዩ። ዋላ እቲ ናይ ስዉእ ከማን ኣየፍቅድለይን እቲ ደሞም፣ ኣየፍቅድለይን እቲ ዓጽሞም። ዋላ ኣእዳወይ ጣሚረ እንተዝርኢ ነይረ ኣነ የለን። ስለዚ ሕጂ ንምንታይ ኢኻ ከምዚ ኢልካ፣ ስለምንታይ እንዳሸቀጥና፣ ስለምንታይ ዩቱብ እንዳበላዕና፣ ዋላ ኣብ ዝኾነ ኣኼባ ኣነ ከምኡ ናተይ ተራእየኒ እዘን እዘን ጉድለት ኣሎ ኢለ ዝወፅእ ሰብ እዩ። ተፃብኦ ኣሎ ዋላ 1000 ግዜ ብድሕረይ ኩምራ ዘይገብሮ ንምንታይ? ነዛ ሃገር ነዚ ህዝብን ዝጠቕሞ ግን ኣነ ካብ ምዝራብ ሓንቲ መዓልቲ ክስልኪ ኣይደልን እየን። ይኣኽለኒ ኢለ ኣዕሪፈ ነይረ። ከዕርፍ ግን ደይ ትገብሩኒ ሰባት ከዓ ሓርቕ ሓደ ሓደ ግዜ ኣብ ስምዒት ኣቱ ደይከውን ዘየለ ነገር ክትዛረቡ ዘየለ ነገር ነዚ ህዝቢ እዚ ጅሆ ሒዝኩሞ ክሪአኩም ከለኹ ሓዝን። ዋይ እዚ ህዝቢ እዚ ስለምንታይ ከይመሃር ከይሰርሕ ቁም ነገር ከይገብር ኣብ ቲክቶክ ተታሒዙ ኣብ ገለገለ ተታሒዙ ኣብ ዩቱብ ተታሒዙ ጅሆ ተታሒዙ ስለምንታይ? ነዚ ህዝቢ ኣብ ዘድልዮን ዘድልዮን ጥራሕ ሃቦ። ኣብ ዘድልዮን ዘድልዮን ጥራሕ ከዓ ምኽርኻ ለግሰሉ። ምኽሪ ደሊኻ ከዓ ነቲ ምኽሪ ዝህበካ ሰብ ኣምፂኻ ምኽሩ ተቐቢልካ ምኽሪ ዕየየሉ። ናብ ኣእምሮኻ ኣስፍሓዮ። ኣብ ሎቕመፅመፅን ኣብ ንግድን ናይ ዩቱብን ግን ኣይትዋፈሩ። ይኣክል። ስለዚ ጎፋንድሚ ብዘይ ዝኾነ ይኹን ሓላፍነት ክተውፅኡ መሰል የብልኩም፣ ግቡእ የብልኩም። ዘይ ኣቕሽሽቲ ኣቕሽሽቲ ክትመስሉ መሰልን ሓላፍነትን የብልኩም። ንህዝቢ ኤሪትራ ዘድልዮ እንታይ እዩ እንተኢልና፣ ንስኻ ነብስኻ ሕኸኽ፣ ኣነ ነብሰይ ክሓክኽ፣ ኩላ ነብሳ ትሕኸኽ። ንህዝቢ ኤሪትራ እንታይ ይጠቕሞ? ንህዝቢ ኤርትራ እንታይ ድሕሾ? ንህዝቢ ኤርትራ እንታይ ደርብሖ? ሕድሕድ ምክብባር፣ ባህልኻ ኸዓ ምዕቃብ። ስርቂ፣ ሓሶት፣ ቀጠፍጠፍ ንምንታይ ኣየድልን እዩ? ስለ ዘየድልዮ ንሕና ኸዓ ነዚ ህዝቢ እዚ ኩሉ ግዜ እንታይ ክንገብረሉ ኣለና? ክንከላኸለሉ ኣለና። ንምንታይ ኢና ንከላኸለሉ እንተኢልካ ግን በቲ ሓያል ስነ ኣእምራዊ ዝዓጠቅካዮ ዕጥቂ እዩ። ሓፋሽ ይንቃሕ ወደብ እንታይ ድዩ ትርጉሙ? ክተንቅሖ እንድሕር ኮንካ ስኻ ንቑሕ ክትከውን ኣለካ። ስኻ ሎቕማፅን መደናገርን ኣነ ሎቕማፅን መደናገርቲ እንተኮይና ህዝብና ኣይነቅሕን እዩ። ይወደብ፣ ስኻ ውድብ ክትከውን ኣለካ። ለይትን ቀትርን ነዛ ሃገር እዚኣ ኣብ ዝኾነ ናታ ክትርከብ ኣለካ። ተሳትፎ፣ ሃገራዊ ተሳትፎ ክህልወካ ኣሎ። ናይ ሃገር በዓል ድዩ፣ ናይ ሃገር ኣኼባ ድዩ፣ ናይ ሃገር ገለለ ድዩ፣ ናይ ሃገር ፌስታ ድዩ፣ ኣብኡ ክትርከብ ኣለካ። እንድሕር ዘየለኻስ ሃገራዊ ተሳትፎ ዘይብልካስ ከመይ ኢልካ ኢኻ ስኻ ሕጂ ንሰብ ኣብ ውዳቤታት ክትውድብ? ዘይተወደብካ ንርእስኻ ውድብ ክትከውን ኣለካ። ንሰብ ክትውድብ እንድሕር ኮንካ ንቑሕ ክትከውን ኣለካ። ንሰብ ክተንቅሕ እንተኾንካ ኻ ንቕሓት ዘየለ ኣብ ውልቃዊ ረብሓኻ እንድሕር ተዋፊርካ ትውዕል ትውዕል እንድሕር ኣነ ኮይና እዚ እቲ ህዝቢ ሒዝና ንጠፍእ ኣለና። ነዚ ህዝቢ እዚ ኸዓ ከጥፍኦ ኣይደልን እየ። እመኑኒ እየ ድብለኩም ዘለኹ። ኣኽለኒ ኢለ ተዘይኮይነ ኣነ ሶሻል ሚድያ ንዓይ ሓድሽ ነገር ኣይኮነን። ካብ ሶሻል ሚድያ ተኣልየ ማለት ከዓ ደቂሰ ኣይከታተልን እየ ብዛዕባ ዓደይ ብዛዕባ ገለ ዓቕመይ ኣየበርክትን እየ ማለት ግን ኣይኮነን። የበርክትን ፈረቓን እምበር ግቡእ እዩ እንዲ። ብሕልናይ ክዓግብ እየ እምበር ንዓይ ዝግድደኒ ሰብ ከ የለን። ብሕልናይ ክዓግብ እንተኮይነ ግን ነዛ ሃገር እዚኣ ካብኣ ዝኾነ ክፍሊት ዝኾነ ክፅበ የብለይን ካብዚ ህዝቢ እዚ ኣነ። ኣነ ወዲ ህዝቢ ክኸውን እንድሕር ኮይነ ነዚ ህዝቢ እዚ ከዓ ብሓልየት ከገልግሎ ኣለኒ። ነዚ ህዝቢ እዚ ብሓልየት ከዓ ክቐርቦ ኣለኒ። ሓወይ ሓብተይ ክብሎ እንድሕር ኮይነ እንዳለመንኩ ይኮንኩን ሓወይ ሓብተይ ድብሎ። ላይክ ሳብስክራይብ ግበረለይ እንዳበልኩ ይኮንኩን ኣነ። ከምዚ ጆይን ግበሩኒ ክንዲ ዝኽፈሉ እንዳልኩ ወይ ከምዚ ግበሩለይ እንዳልኩ ኣይኮነን እምበሪ። ንምንታይ እዩ ንዓይ ጆይን ዝገብረኒ ሰብ 4 ቅርሺ ዝኸፍለለይ? ዋይ መን እየ ኣነ? እንታይ ስለ ዝኾንኩ እየ ንዓይ ዝኽፈለኒ? ክዓቢ ሜድያ ናይ መን ሜድያ ክዓቢ? ኤሪ ቲቪ ድዕቢ ከማን ሰብ ኣይዕበየን። ናይ ኤሪ ቲቪ ፎሎወርስ ከይድካ ረኣዮ። 100,000 200,000 ኣይትረክብን ኢኻ። ዋይ? ምኽንያቱ ሰብ እንታይ እዩ ኣብ ምህውታት እንድሕር ከይዱ ኣብ ቁም ነገር ዘይብሉ እዩ ዝኸይድ። ቁም ነገር ክሰምዕ ኣይደልን ህዝቢ። ስለዚ እቲ ድሃውተተ ሕብረተሰብ ከዓ ኣብ ቁም ነገር ዘይብሉ ስለ ዝኸይድ ቁም ነገር ዘለዎ ከዓ ክዓይ ንደሊ ንህዝብና። ብሓፈሻ እዛ ናይ መደብና መደብ ደቂ ሓደ ልቢ ነዞም ብጾትና ኣብ እስራኤል ዘለዉ ደቂ ሓደ ልቢ ከዓ እዘን ዝበልኩኹም ቴሌፎናት ምናልባት ሰሚዕኹም ክትሕዝዎ ኣይትኽእሉን ኢኹም። ብፖስተር ገይረ ምስኦም ተዘራሪበ ቁፅሪ ቴሌፎኖም መን ኣብ መን ሃገር ኣሎ ግን ፖስት ክገብረልኩም እየ። ኣብዚ እዚ ክገብረልኩም ከለኹ ግን እቲ ዕላማ ንፁር እዩ። ንፅርቲ እያ። ንጠበቓ ዝኸውን ገንዘብ ኣድልዎም ኣሎ። ብዙሓት ብሉፃን ብፆት ተኣስርዎም ኣለዉ። ገንዘብ ከዓ ሓፂርዎም ኣሎ። ሓገዝ ዘድልዮም እዩ እዚኦም። ብዙሓት ዝተሃርሙ ኣለዎም። ንዖም ከዓ ሓገዝ ኣድልዎም ኣሎ። ዝተሃርሙ እየ ድብለኩም ዘለኹ፣ ሕክምና ኣለዎም። ንዖም ከዓ ባዕላቶም እዮም ዝኸፍልዎም ካብቲ ናቶም ደሞዝ እምበር ንዕኦም ሓገዝ ደልዮም ኣይኮኑን ድሓቱ ዘለዉ። ንቆልዓ ሰበይቶም ሓገዝ ደልዮም ኣይኮኑን። ካብ ስራሕ ጠጠው ኢልና ሓግዙና ይብልን እዮም። ሓዝዋ እዚኣ። ካብ ስራሕ ጠጠው ኢልና ሓግዙና ዝበለ መደብ ደቂ ሓደ ልቢ የለን። ወይ ኣባል ደቂ ሓደ ልቢ፣ ኮሚቴ ደቂ ሓደ ልቢ የለን። ካብ ስራሕ ጠጠው ኢልና ኢና መሓጉዝና ድበለ የለን። እዚ ካልእ ነዚ ኣሸጢንካ ካልእ ቅርፅን ካልእ መልክዕን ኣትሒዝካ ነዚ ናቶም ንምጉንዳብ እንተኮይኑ ሓቢርና ክንሪኦ ኢና። ዘይተባህለን ዘይተፃሓፈን ብገዛእ ርእስኹም ፅሒፍኩም ኣንቢብኩም ብስሞም ክትሽቅጡ ትደልዩ ሰባት ግን ጠጠው በሉ፣ ደው በሉ። ደው ምባል ከዓ ፅቡቕ እዩ። ስለዚ እንተተኸባቢርና ፅቡቕ እዩ፣ እንተተፈቃቂርና ፅቡቕ እዩ፣ ሕድ ሕድ እንተተሓላሊና ፅቡቕ እዩ። ፀላእትና ኣብ መንጎና ከምዚ ኣትዮም ከዓ ካብ ካልእ ቅርፂ ከየትሕዙና ግን ደይምልከተካ፣ ዘይምልከተኒ፣ ዘይምልከተና ኢድና ከነንብረሉ ግቡእናን ሓላፍነትናን ኣይኮነን። ሓዝዋ ብቀይሕ መስመር ከዓ ኣስምሩላ። ኩልኹም እቶም ኣብ ዩቱባት ዘለኹም ማለት እዩ፣ እቶም ናይ ማሕበር ለመንቲ ማለት እዩ፣ ኤርትራውያን ማሕበር ለመንቲ ክብለኩም ከለኹ ኣብ ዩቱብ ትልምኑ ኣለኹም ማለት እየ፣ ካልእ ኣይኮንኩን። ስለዚ ኣነ ንትግራይ ማሕበር ለማኖ ትግራይ ተልዮም ትግራዋይ ኢልና ከይትብሉኒ ከዓ ፅባሕ ንግሆ ከምዚ ካልእ ከይመስለኩም። ኣብ ዩቱብ ደሎሲ ላይክ ሳብስክራይብ ግበረለይ ክልምን እዩ ድውዕል። ስለዚ ማሕበር ለማኖ እየ ድብሎም ነዞም ዩቱብ ኣነ ባዕለይ ማለት እዩ። ሕጂ ኣብ ከምዚ ከዓ ኩሉ ግዜ ክንፈልጦ ዘለና እታ ትዋፃእ ደላ ገንዘብ ንፅርቲ እያ። ብፆት ተኣስሩ ኣለዉ፣ ብፆት ዝሰንከሉ ኣለዉ። ነዚኦም ሓገዝ ደልዮም እንተዘይኮይኖም እምበር ካብ ስራሕ ደው ኢልና ሓግዙና ንዓና ድብል ቃል ካብኦም የለን። ከምዛ ዝሰማዕኹማ የለን የለን። ካበይ መፅያ እታ ቃል ግን ካልእ እንተለዋ ከዓ ሓቢርና ክነፅንዓ ኢና፣ ፀገም ዘለዎ ኣይኮነን። ስለዚ እዚኣ ናይ ሎሚ ምሸት መደብና ካልኣይ ክፋል ስደትን ብድሆታትን ትብል ዝነበረት ኣብዚኣ ቁሩብ ናይ እስራኤል ኣቲና ቁሩብ ውፅእ ኢልና ኣብ ውፅእ መበሊና ግን ሓደ ካብኡ እቲ ናይ ስደት ሳዕቤን እዩ ዝኻ። ስለዚ ንምንታይ እዮም ዝቕተሉ ዘለዉ? ንምንታይ እዮም ክቐትልዎም ዝወፍሩ ዘለዉ? ሓደ ካብቲ ሳዕቤን ብድሆታት ናይ ስደት እዩ። ኣብ እስራኤል ሰብ ክሰርሕ እዩ ዝመፅእ። ሰርሕኻ እዩ፣ ሰሪሕኻ እዩ ስድርኡን ሃገሩን ዝኣሊ። ነዛ ሃገር እዚኣ ዘበርከተላ እንተሎ ኢልካ ኣብ ኣሜሪካ ዘሎ ኣብ ካናዳ ዘሎ ኣበርኪትላ ኣይፈልጥን እዩ። ከምዚኦም ኣብ እስራኤል ዘለዉ ዜጋታት ዘበርከተላ ነዛ ሃገር ፍፁም ወላ ሓደ የለን። ሚልዮናት ዶላራት ነዛ ሃገር እዚኣ ሓገዝ ሓጊዞም እዮም። ሚልዮናት ዶላራት ንደቂ ስውኣት ሓጊዞም እዮም። ሚልዮናት ዶላራት ስድራ ንድራር ተጋደልቲ ሓጊዞም እዮም። እዚኦም ዝገበሩ ህዝቢ እዚ ሞሳ እዚ ኣይግብኦምን እዩ። በዓል ኣይተብዕሉን ኢኹም። እዚ ሕጂ ሓደ ብድሆ እዩ። ናፅነትኩም ኣይተኽብሩን ኢኹም። እዚ ሓደ ብድሆ እዩ። ሕጂ ኩሉ ግዜ ክንፈልጦ ዘለና መን እዩ ዝኸምኡ ዝገብረና ንዓና ክንፈልጥ ኣለና። ነዚኦም ብድሆታት እዚ ገጢምዎም ዘሎ ተፃብኦ ብስም ኤርትራን ኤርትራ ዝብል ቆርበት ተኸዲንካ ልሳን ናይ ኤርትራ ሒዝካ መፂኻ ንኤርትራዊ ከመይ ጌርካ ካብ ጥቕሚ ክተውፅኦ ኣለካ? ሁማን ትራፊክን ቃል ብቃሉ ጓሕጒሕካ ኣውፂኻ ነቲ መንእሰይ ኣፍራይ ዜጋ ዝነበረ ዕቡድ ናይ ፅርግያ ኢኻ ትገብሮ። ልክዕ ኢኻ ሰሪሖማ እዛ ፊልም። በትሪ ሒዝካ ክትቀትል ካብ መን ድልዎ ቦታ ኣይትመፅእን ኢኻ። ጎዞሞ ሒዝካ ንሰብ ክትቀትል ኣእምሮ ዘለዎ ኤርትራዊ ነዚ ኣይገብሮን እዩ። ናይ ዕፀ ፋርስ ፀገማት ክህሉ ይኽእል እዩ። ብደገ ድፍኢት ከዓ ክህሉ ይኽእል እዩ። እቶም ዝበልዑ እንታይ የፍርዩ? ኣኽላባት የፍርዩ። ውሕ ውሕ። ሕጂ ከምዚ ናይ ኣኽላባት ውሕ ሓዞ ትብሎ ንመን ኣይብልን ይኽእል፣ ውሕ እዩ ዝብል ስቕ ኢሉ። ከምኡ ኢሎም ንዓኹም ዝፃወትልኩም ዘለዉ እመኑኒ፣ ካብ 10 ሰባት ኣይበዝሕን እዮም። እቶም 10 ሰባት ጥራሕ እዮም እዚኦም ካብ ትግራይ ዘይተኣደነ ሚልዮናት እንዳተራኸቡ ንዓኹም መርዚ ዝዘርእልኩም ዘለዉ። መርዚ ብዶላር ከዓ እዩ መርዚ። ዶላራት ዘይተኣደነ መፆም 200,000፣ 300,000 ዶላር፣ 400,000 ዶላር ንኩሎም መሽን ናይ ትግራይ ትውፍዮም። መሽን ናይ ትግራይ እንድየን ድውፍዮም። ንምንታይ? እቲኦም ካብ ስልጣኖም ከናውሑ ካብ ገበን ክወፁ ሲ መሊሶም ኣኽላባት ኣጥርዩ። ድኾን ዝበሃል ከ ኣሎ። ኤርትራስ ብኸምዚ ድኾን ነዳኽማ። ኤርትራስ በዚ ድኾን ቁርተይ ከዓ ንስዕሮም። ኣነ ምናልባት ክምካሕ ኢለ ኣይኮንኩን፣ ብሃገራውነተይ ግን እምካሕ። ኣነ ዕድለኛ ኤርትራዊ ምዃነይ። እሱ ጥራይ ግን ኣይኮነን። ዕድለኛታት እዮም ነዛ ሃገር እዚኣ ሃገራውነት ኣልቢሶም፣ ከም ሃገር ሃገር ኣፀዊዖም፣ ከም መንግስቲ መንግስቲ ኣቒሞም፣ ስጋዕ ሕጂ ነዚ ህዝቢ እዚ ዘረክብዎ ህዝቢ ኤርትራ ዕድለኛ። ህዝቢ ኤርትራ ከዓ ብኸምዚ ኣይብተን እዩ። ህዝቢ ኤርትራ መዓስ እዩ ድሕይል? ኣብ ፅንኩር ኩነታት ከም ሓዊ ወርቂ እዩ ድኹላዕ። ዓለም ግን ኣይትፈልጦን እያ እዚ። ኣብ ፅንኩር ኩነታት ህዝቢ ኤርትራ ክሳዱ ኣየድንን። ናፓል ነፈርቲ መፅአን ጠቢሰኖ እዮም፣ ኣየደነነን። ሕርጊጎ ብታንኪ ተቆሪፁ ተሓሪዱ ከም ብስልኪ ተንጠልጢሎም እዮም ኣቦታትና። ኣይትዝክሩን፣ ኣእምሮ ይብልኩምን፣ ቆልዑ ኮንኩም እምበር ጠልጠል ዝበሉ ኣብ ኣስመራ እሱ ኣየፍርሖምን። ንዕኡ እናረኣዩ እዮም መሊሶም ነዛ ሃገር እዚኣ ንበረኻ ዝወፍሩ ነይሮም። ነዚ እንዳረኣዩ ኸ እዮም ነዛ ሃገር እዚኣ ዘበርክቱላ ነይሮም። ብህይወት ዋጋ ከፍሉላ ንሳሕል ዝኸዱ ነይሮም። ሰብ እናተሓርደ እናረኣዩ፣ ሰብ ኣብ ቅጥራን ብሓዊ ብህይወት ከሎ እናኣተወ፣ ብህይወት ከሎ ጉድጓድ እናተቐብረ፣ ነዚ ህዝቢ ኤርትራ በዚ ኣይፈርሕን እዩ። ድኾን ኢልካ ኸዓ ንህዝቢ ኤርትራ ብኸምዚ ኣይባታተን ህዝቢ። ስለዚ ብፍላይ እቶም ናይ ካልእ ሕማም ትደፍኣኩም ዘሎ ኣብ ልዕሊ እዞም ደቂ ሓደ ልቢ ትገብርዎ ዘለኹም ተጻብኦ ትጋገዩ ኣለኹም። ሕጂ እውን ኣሕዋትና ኢኹም፣ ኣሕዋትና ኢኹም። ኣቦታትኩም እዮም ነዛ ሃገር እዚኣ ኣምጺኦማ፣ ኣዴታትኩም እዮም ነዛ ሃገር እዚኣ ኣምጺኦማ። ህዝቢ ኤርትራ ጽልኢ ኣየድልዮን እዩ። ህዝቢ ኤርትራ ከዓ ዝኾነ ቂምን ቅርሕንቲ ኣየድልዮን እዩ። እዞም ሰባት እዚኦም ከዓ ኣብ ገዛኹም ኣይከድኹም፣ ኣብ ቤት ስራሕኹም ኣይከድኹም። እስኹም ጥራሕ ኢኹም ናብታ ዘለዋ ትመጹ፣ ጎዞምን ካራን ሒዝኩም ከዓ ንዕኦም ክትቀትሉ ትመጹ ኩሉ ግዜ። በዓል ናጽነት ከይድኩም ንስኹም ተፍርሱላ፣ ንስኹም ከዓ ናይ ትግራይ በዓል ናጽነት ክትስዕስዑ ትውዕሉ። ከመይ እዩ እቲ ኣእምሮኹም? ቁሩብ ሕስብ እንተተብሉ ናበይ ገጽኩም ከም ትኸዱ ዘለኹም ምፈለጥኩም። እመኑኒ እየ ድብለኩም ዘለኹ። ናበይ ከም ትኸዱ ዘለኹም ምፈለጥኩም። ንስኻ ክትስዕስዕ ናይ ትግራይ ደርፊ ወሊዕኻ መሰልካ፣ ዋንኻ መሰል ኣለኒ ናይ ወትኽል ወሊዐ ክስዕስዕ። መሰል ፍለጦ ቅድም። መሰል ንስኻ ደሊኻ ክግበር፣ መሰል ኣነ ኸዓ ደለኹ ክገብር እየ። መሰልካ ንስኻ ንዓኻ መሰለይ ብጉራዴን ብጎዞምን ክሳደይ ቆሪጽካ መሰልካ ግደፍ ክትብለኒ ንስኻ መሰልካ ክትገብር፣ ወኣነ ሓተካ እምበር ኣይትሓተንን ኢኻ። መን ኢኻ ንስኻ እየ ድብለካ። ሓወይ ኢኻ እዎ፣ ግን ናትካ ግበር ናተይ ክገብር እየ። ንስኻ ሳዕሳዕኒ ክስዕስዕ እየ። በየን በቲ ዝጥዕመኒ። ኣምሓርኛ ወሊዕካለይ ደይክእል ኣምሓርኛ ኣይስዕስዕን እየ ኣነ። ናይ ኪሮስ ኣለማያ ወሊዕካለይ ኣይስዕስዕን እየ ኣይደለኽዎን። ናይ ወትኽል ወሊዐ ኣይከኣልካዮን ኣይትሳዕስዕ ግደፎ። ሃገረይን ህዝበይን መንግስተይን ከፍቅር እየ ክብል ወይ ስኻ ክጸልእ ክትብል ነናትና መሰል እዩ ደለና። ኣይተፍቅሮ፣ ጽልኣዮ፣ ተቃወሞ፣ ብሬን ኣልዒልካ ዋላ ዓድዋ ኺድ፣ ብሬን ኣልዒልካ ዋላ ግንባር ጉሬ ኺድ፣ ጸገም ድለዎ ኣይኮነን። ሃገር ኩሉ ግዜ ክበሃል ከሎ ብሕብረተሰብ እዩ ዝቐውም። ሕብረተሰብ ከዓ ናቱ ክብርታትን በዓላትን ኣለዎ። እዚ ሃገራዊ በዓል እዩ። መዓልቲ ናጽነት እኮ ደም ሰማእታት ዝተኸፍሎ ብርሃን ዝረኣየትሉ ኤርትራዊት ኣደ እያ። ንስኻ ተቐበሎ ኣይትቀበሎ፣ ፍተዎ ጽልኣዮ ናትካ ጉዳይ እዩ። ናታ ጉዳይ ስለ ዝኾነ ከኣ እሳ ኣብ ኤሪትራ ካብ ቅናታ ፈቲሓ፣ ዳስ ሰሪሓ፣ ስዋ ጸሚቓ ኤርትራዊት ኣደ ከበሮ እንዳሃረመት ነዚ በዓል ናጽነት እዚ ተብዕሎ ዘላ። ኣየ በዓልክን እዩ ትብላ፣ በዓላ እምበር። ኣይናትክን እዩ ትብላ፣ ናታ እምበር። ናይ እንዳ መንዳ ናይ ኢትዮጵያ በዓል መዓስ ኮይኑ እዚ? መዓስ እዚ ናይ ትግራይ ኮይኑ እዚ ናጽነት? እዚ ናጽነት እኮ ናይ ህዝቢ ኤሪትራ እዩ። 24 ጉንበት ናይ ህዝቢ ኤሪትራ ብርሃን ናጽነት እዩ። ኣብ ኤውሮጳ ንሃሉ፣ ኣብ ኣሜሪካ ንሃሉ፣ ዋላ ኣብ ካልእ ንሃሉ ክነብዕሎ መሰል ኣለና። ኣነ ባንዴራ ክገብር ኣብ ኢደይ ኣብ እግረይ መሰል ኣለኒ። ዋይ ኣሜሪካዊ ኣብ ደስ ዝበሎ ታኒካን መሸማዕን ዝልጥፋ መሰል ኣለዎ። ኣነ ከ መሰል ዘይብለይ መን እየ? ስለዚ ህዝቢ ኤሪትራ ክትጋገ ዘለኸለኻ መራግእቲ ደኣ ግበረሉ። መንእሰያት ኤርትራ ክትጋገ መራግእቲ ግደፍሉ። ንኤሪትራዊ ብጎዞሞን ብበትርን ከኣ ኣይትስዕሮን ኢኻ። ሰብ ክትቀትል ትኽእል ኢኻ። ንኤርትራ ለውጢ ከምጽእ ኢልካ ትሓስብ ግን ኣይትጋገ። ለውጢ ከተምጽእ ግን ከም ሄኖክ ከም ብጻይካ ከም ሓወኹም ክመኽረኩም ደውል። እስኹም ንሕና መምጺና ዕላማ ሓንቲ እያ። ንሕና ማሕበራዊ ፍትሒ ክነንግስ ኢና መጺና። ማሕበራዊ ፍትሒ ክነንግስ መጺና ስለ ዝኾንና ኸኣ ማሕበራዊ ፍትሒ ዝነግሰሉ ህይወትካ ኸኣ ኩሉ ግዜ ኣብ ስራሕ እንተውዒልካዮ እዩ ዓወት ዘለካ፣ ቅሳነት ዘለካ፣ እፎይታ ዘለካ። ካብኡ ሓለፈ ተረፈ ግን እዚ ብበትርን ብጎዞሞን ነዞም ሃገራውያን ደይ ስሞም ትብዎም፣ ደይ ሕብሮም ክትብዎም፣ ከምዚኦም ዝገብሩ ናይ ዓሌት እዮም፣ ናይ ኣውራጃ እዮም፣ ዓሌታውያን ኣይኮኑን፣ ኣውራጃውያን ኣይኮኑን። ርግጸኛ እየ፣ ኪዱ ጓል ሕተቱ፣ ወዲ ሕተቱ፣ ካብ ኩሉ ኣሎ እዚ። እሶም ግን ሓንቲ እንታይ እያ? እታ ሃገራውነት ናቶም ግን ጽንዕ ዝበለ እዩ። ኣብ በዓላትና፣ ኣብ ሃገራዊ በዓላትና ዝኽልክለና ሰብ የለን። ክነብዕል ኢና፣ ክንስዕስዕ ኢና፣ ክንሕጎስ ኢና፣ ሰማእታትና ክነኽብር ኢና፣ ሕድሪ ሰማእታትና ኸኣ ክንስከም ኢና። ፍኖተ ሰማእታት ዝበሃል ኣሎ ናቶም። እዚኦም ኩሎም እዚኦም በዘካ እዚ ናይ ሃገራውነት ካልእ ገበን ኣነ ስጋዕ ሕጂ ኣይረኸብኩሎምን። ገበን እንተሎም ከኣ መንግስቲ ሓቶም። እንታይ ጸገም ኣሎ? ኣነ ብናተይ መዐቀኒ ግን ኣይረኸብኩሎምን እስቲ ስጋዕ ሕጂ። እንተለዎም ከኣ መንግስቲ ሓንቆም ጽባሕ ንግሆ። ካብኡ ሓለፈ ተረፈ ግን ኣብዚ መጺና ማሕበራዊ ህይወትና ክነዕቢ መጺና ኣብ ስራሕ ንዋፈር። ካልእ ኣነ ከምጽእ እየ ብጎዞሞ በትሪ ትብል ዘለኻ ኤርትራዊ እንተኾንካ ትጋገ ኣለኻ። ዝኾነ ኤርትራዊ ክመተና ከኣ ኣይደልን እየ ኣነ ብፍላይ። ዋላ ተቃዋሚ ድዩ ዋላ ደጋፊ በሎ ሰብ ንምንታይ ንኸስር ኤርትራውያን? ስለምንታይ ሰባት ንኸስር ኣብዚ ሰዓት እዚ? ስለምንታይ ኣሕዋትና ንኸስር ኣለና? መላመዲ ጌርናዮም። እንድሕር ተሰምዕዎ ኮንኩም እቶም ተጋሩ በቲ ኮይኑ በቲ ኮይኑ ትግራዋይ ኤርትራዊ ዝጠፍኣሉ መገዲ ምንዳይ ይብለካ ኣሎ። ነዚ እናሰማዕኻስ ጎዞሞ ኣልዒልካ ትኸይድ። ነዚ እንዳሰማዕኺ በትርን በርበረን ሒዝኪ ትኸዲ። ዋቱም ሰብ ዝሓመመ ሰብ እንተሎ ንሕክምና ንሰዶ፣ ዝሓመመ እንተሎ ንማጨሎት ንሰዶ። ናይ ብሓቂ እየ ዝብለኩም ዘለኹ። ኣነ ንኤርትራዊ ክሃርም ኢለ በትሪ ኣይስሕር፣ ጎዞሞ ኣልዕል፣ ዋላ ነዛ ፒሮይ ከልዕለሉ ይደልን እየ። ዋላ ነዛ ፒሮይ። ንምንታይ ሓወይ እዩ። እንተተጋግየ ኣርመኒ ንብሎ፣ እንተተጋግየ ከዓ ክእርሞ ኣለና ኣነ። በትርን ጎዞመን ከልዕለሉ ኣብ 21 ክፍለ ዘመን ግን እዚ ናይ ጥዕና ኣይብሉን እዮም። ድሓር ንሕና ከምዚ ገይሮምና፣ መምስ ተቐተልካ ተቐቲልና፣ ተቐቲልና፣ ኣበይ ኢኻ ተቐቲልካ? ኣበይ ኢኻ ጸኒሕካ? እንታይ ክትገብር ኢኻ ከኺድካዮም? ድሕሪ ንሳቶም ዝቐትሉኻ ኮይኖምስ ኣበይ እዮም? ኣብ ገዛኻ መጺኦም ቀቲሎምኻ? ብሕጊ ሓዞም። ኣብ ገዛኻ መጺኦም ቀቲሎምኻ ብሕጊ ሓዝዮም። ኣብ መገዲ ጸኒሖም ተጋስዮም ብሕጊ ሓዘትዎም። ድፋዕ ዓዲ በጊዕ ተረኺብለይ 500፣ 600 ጎዞሞ ሒዝካስ ንሰብ ክትቀትል ክየን። ዋዚ ናይ ጣዕ ኣእምሮ ኣይኮነን። ኣብ ተንቤን ዓድዋ ዝኸሰረቶ ትግራይ ትስሕሎ ዘላ እዩ። ብድሕሪኹም ዘለዉ ገንዘብ በሊዖም፣ ደቆም ከዕብዮም፣ ባድላ ክደኑ ብድሕሪኹም። ወዲ ምውቲ ግን ኣቦኡ ጠፊእዋ ተባሂሉ፣ ኣቦኣ ኣጥፊኣ ገንዘብ ኢና ነዋጻላ ኢሎም፣ 60% ንዕኦም፣ 40% ኸኣ ነታ መዋቲት ሰይቲ መዋቲት ይብዋ። እዚኣ እንድያ እታ ናቶም ታሪኽ። ካብዚኣ ሓሊፋ ታሪኽ ከኣ የብልኩምን። መስዋእቲ ኣይኮነን እዚ፣ እዚ ድንገት ሞት እዩ፣ እዚ ኸኣ ሓይጣት ሞት እዩ። ምኽንያቱ ሰብ ክትቀትል ወፊርካ ከማንሲ ዋላ እግዚኣብሄር እውን ኣይፈትዎን እዩ። ሰብ ክትቀትል ኣይትኺድ፣ ክትቅተል ከኣ ኣይንደልን ኢናን። ኣነ ዝኾነ ሰብ ዋላ ነዞም ደቂ ሓደ ልቢ ሰብ ክትቀትሉ ኣይትውፈሩ እንድሕር ትቐትሉ ኮንኩም። ኣብ ገዛኹም ከማን እንተተኻኢሉስ ሒዝኩም ከምዚ ጌርኩም ጠጠው ኣብልዎ። እንተተኸኢልኩሞ ኣይትቕተልዎ። ጽባሕ ንግሆ ሓውና እዩ፣ ሓብትና እያ። ሓዝዎ ዋላ ከምዚ ጌርኩም ሕዝ ኣቢልኩም ንምንታይ ትጋገ በልዎ። ብሓቂ እየ ድብለኩም ዘለኹ። ምኽንያቱ ሓደ እቲ ዝሽቅጥዎ ዘለዉ ባዕላቶም ቀቀቲልካ ነንሕድሕዲኦም ተባኢሶም ኣብ እንዳ ቁማር ኣብ እንዳ ባር ተባእሱኻ ናብኦም ኣላግብሎም ኣለዉ። ሓደ ነቶም ተቃወምቲ ክትኣምንዎም ዲኹም? ናይ ብሓቂ ድዮም ሰም ከም መራሕትኹም? ቁኑዓት ድዮም ሰም ትፈልጥዎም ዲኹም? ኣብ ውሽጥኹም እንታይ ከም ዘሎ ኣይትፈልጡ፣ ፖለቲካ ኣይትፈልጡ፣ ቆልዑት ኢኹም። ኣብ ውሽጥኻ ፖለቲካ ስቕ ኢልካ እቲ ምሳኻ ዘሎ ኣሚንካ ኣይክየድን እዩ። እንታይ ደኣ? ኣብኡ ንዓኹም ኣብ መኻዚኖ ምቕታል ዝእትውኹም ከማን ኣለዉ እኮ። ባዕላቶም። ስለዚ ለብሙ፣ ንለብም ከኣ፣ ንተሓጋገዝ ከኣ። ስለዚ እዚ እንዳበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ ካልኣይ ክፋል ስደትን ብድሆታትን እዚ ዝመስል ንስደት ንበድሃዮ ከይብድሃና፣ ንስዓሮ ከይስዕረና፣ ንፍለጦ ከኣ ንስደት። ስደት እንተተማሂርካሉ ማስተር ተብለሉ ኢኻ። ስደት ኩሉ ግዜ ንለባም ውርደት እዩ፣ ንዓሻ ግን ንግደት እዩ። ስደት ከኣ ኣብ መጺኻ ኣይናይ ጃፓናዊ ኣይናይ ቻይናዊ ክበኣስ ርኢና ንፈልጥ ኣብ ስደት። ኩሎም እኮ ስደተኛ መሊኣ እዛ ዓለም ዘላ። ቻይና መሊኣ ኣላ። እንታይ ኮይኖም ቻይና መጺኦም? ዲክታተር ስለ ዘለዎም? ህንዲ መሊኦም ኣለዉ ዲክታተር ስለ ዘለዎም? እንታይ ኮንኩም ኢኹም ደይከውን ስልጣን ደይከውን ኣምጻእ ኣቢልኩም ንሰብ ከምዚ ናይ ቀለም ትለኽይዎ ዘለኹም? ንሰማይ ጸሊኤ ኢልካ ጸለሎ ኣይትለኽዮን ኢኻ። ንመንግስቲ ኤርትራ ጸሊኤ ኢልካ ደየለ ነገር ኣይተምጽኡ። ስደት ማሕበራዊ ቁጥቦ ዘምጽኦ መከራ ኩሉ ዓለም ሒዝዎ ኣሎ። ኣውስትራልያዊ ንኣሜሪካ ስደት ናብራ ክቕይር፣ ጃፓናዊ ንቻይና ይኸይድ ናብራ ክቕይር፣ ናብራ ክትቅይር ዓለም ከምዚ ኢላ ትሕመስ ኣላ። ኣነ ኣብዚ ዘለኹዎ ዓዲ ሰሪሖም ጥራሕ ዝኸዱ ልዕሊ 180,000 ኣለዉ። ኣብዚ ኣነ ዓዲ ዘለኹዎ ደቂ ካልእ ዓዲ ዝነብሩ ኸኣ ማእለያ ዘይብሎም እዮም። እንታይ ኮይኖም ደኣ እዚኦም መጹ ኣለዉ? ስራሕ ኣልቦ ኮይኑ ዓዶም፣ ሽቕለት ኣልቦ ኮይኑ ዓዶም። ስለዚ እዚኦም ዲክታተር ኣለዎም ኣይኮነን። እንታይ ደኣ ሸቕሊ ኣልቦ ዓለም እናንቆልቆለ እዩ ዝኸይድ ዘሎ። ንሕና ኸኣ ዲክታተር ኣለና እንተኢልና ብኡ ንቀበሎ በቲ ዲክታተር። ዲክታተር ኣብ ዓዱ ኣሎ፣ ዲክታተር ኣብ ገዝኡ ኣሎ፣ ዲክታተር ከኣ ኣብ ስርሑ ኣሎ። ኣብኡ ኺድዎ። ኣብዚ ግን ሰላማዊ ህዝቢ እዩ ዘሎ። ሰላማዊ ህዝቢ ኣብ ስራሕ እዩ ዘሎ። ኣብ ስራሕ ከኣ ንዋፈር። ስለዚ ኣብ ስራሕ ከይድና ከኣ ገንዘብ ንሓዝ፣ ስድራና ንእለ፣ ጽጉማት ንእለ፣ ሕድሕድ ንተሓጋገዝ፣ ሕድሕድ ንከባበር። ዘይተመርዓና ንመርዖ፣ ሓዳር ዘይገበርና ሓዳር ንግበር፣ ሓዳር ዝገበርና ቆልዑ ኣለውና ቆልዑና ከኣ ነዕቢ። ልዕሊ እዚኣ ካልእ ክምዕደኩም ዝኽእል የብለይን እሞ ጽን ኢልኩም ዝሰማዕኩምና ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ከምቲ ወትሩ ንብሎ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን፣ ስንኩላትና ምንኣስ ሰማእታትና እዮም ንዖም ከኣ ሓበን ሞገስ ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገቢል ኤሪትሪያ።